ذاكرة مهرتك ذاكرة قسنتك ذاكرة إنقاذك ذاكرة عن السعي والدعاء عن السعي والدعاء عن السعي والدعاء عن السعي والدعاء أبلغي كامل سكب زي كل الليل أبلغي
مسكينة I would own سميرة I would own سلازي تمسكني بلك فغرها ذاكرة مهرتك ذاكرة بسنتك ذاكرة رنقاتك ذاكرة عن الساي ودعوهم عن الساي ودعوهم عن الساي ودعوهم عن الساي ودعوهم أفلغي كمل سكب سيكون مدباتنا بقليل مكتتال مهطعمكم ناب سنايس تي في يوتيوب شانل سبسكرايب بتقبروا بتحتنا نعدمكم كمون نتا أبقون ملقوم سبسكرايب زلا عاجل مسبتتوقوا ببقزيو نتعنو فيديوهات بقدامنا ترخبوهم تخلوا بخالي مدبا سناي تي في أبقى تسهل كسا عن الرخب سلامك أني سلام قدسان كمي كأنيهم حند قنيهم أملاهم مسكن حيجي زيابير مسكن أتي برنامجنا نجمر له ساعاتي زيابير مسكن بزلكم ما نجزيابير السلام يبزح لكم نبزح الساعات من أنتي كباصع شير نا قبرنا يا أملاهم مسكن كنجمر موني زيابير مسكن اسك أمن فصلت كنكونين أملاهم مسكن هاليلويا منفس أولوس كانهم كلاتنا أبزلنا يا كلاتنا إخزابير مسكن إخزابير منفسيو أتم السجود له أب حق المنفسين سجود له يجبأ يبلنا على أمله أبو خمس زبالو سجدتي أزدلي لقيتها نبو خمس زبالو سجدتي سجود له ساعات كتمسي عيلو من الساعة حج عيلو أملاخ مسكن إخزابير أملاخ حج سجدوا له أملاخيو السوق ناي حجي أملاخيو هاليلويا أبتزلنا يا بوتا نفس وكفنا أبزلنا يا بوتا زيابير أو ببوتان بجزين زيد الرت أملاخ هاليلويا أبزلنا يا خوينا كنا ملخو نخيل أبزلنا يا خوينا كنسجدلو النخيل أملاخ هاليلويا اسك يس زيابير نسخة أبزل هو بوتاون مسحي سلزلها بالوسك نفس وكفنا أبتزلنا يا بوتا أبجزء زلو أبجزء أبدك زلو أبدك كله እግዚአብሔር كل يزلو نسو سماين مدرن زملا أملاخ يلو هاليلويا سماين مدرن زملا أملاخ دو أي كون يلو و سماين مدرن زملا أملاخ يو أب حد بيت عزيخا أملاخ بزي أجزاخا طولو أملاخ يكون نسو هاليلويا أب كل يزركب اسكبك تسألوا اسك እግዚአብሔር مسكن كتابة معكم من تيلي እግዚአብሔር هلونو مساخا يزلو እግዚአብሔር أب چرچ طرح يكون نزقمت هاليلويا እግዚአብሔር أب لبنا يزلو مساخا يزلو تزلخا يا بوتا لبها عند حد تخفيتو هاليلويا እግዚአብሔር ቸርች ዝበሃል ሓደ ህንጻ ስለ ዝተዓጽወ ዝዕጾ ኣምላኽ ኣይኮነን ሰማይን ምድርን ዝበላ ኣምላኽ ይንሱ ሰማይ ዝፋነ ይሉ ሃሌሉያ ምድሪ ድማ መርገጽ እግረ እዩ እታ ንስኻትኩም ንዓይ ትሰርሑለይ ቤት ደኣ ከመይ ዝበለት ያይልዎም ሓደ ግዜ መጽሓፍ ኢሳያስ أو نجزابير أملاخ أب حد هنسا سريحة أبزي أتقمت إلك تقمت أملاخ يكونن هاليلويا جزابير منفسي دلي واسك جزابير مسك كم زعم مسألة عبا أملاخ يزلنا كم زعم مسألة هاليلويا مسح خازهون أملاخ
ካባኻ ዘይፍላ ኣምላኽ ኣብ ልብኻ ማሕደሩ ክኸውን ዝመረፀ ኣምላኽ ሃሌሉያ ኦ እግዚአብሔር ኣምላኽ የመስግነካ ኣለኹ በሎ እስከ ህልውናኻ ምሳይ ስለ ዘሎ ሃሌሉያ ህልውናኻ ምሳይ ስለ ዘሎ ዘይትፍለየኒ ሃሌሉያ ኢየሱስ ኦ ኩሉ ሻዕ ምሳና ዝኾነ እግዚአብሔር ተመስገን እሰግደልካ ኣለኹ እስከ ትብሎ ነፍሲ ወከፍ ነፍሲ እሰግደልካ ኣለኹ እዕብየካ ኣለኹ ንስኻ ኣምላኸይ ኢኻ ሃሌሉያ ንስኻ ንጉሰይ ኢኻ ኦ ኣብዚ ዘለኽዎ ቤት ኮይና ኣብ ዘለኽዎ ቦታ ኮይና ሃሌሉያ እሰግደልካ ኣለኹ የስ እግዚአብሔር ምሳይ ስለ ዘለኻ ንስኻ ሃሌሉያ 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 ባርክ ወስከን አምላኽ ተመስገን በል ወስከን እግዚአብሔር ነፍሰይ ዝተገብረልኪ ኩሉ ይሉ አምላኽ መስገን ኣይትረስዕ ተመስገን ብዙሕ ዝተገየረለ እሞ ነፍሰይ ተመስግነካላ ነፍሰይ ትባረኸካላ እግዚአብሔር አምላኽ ስለ ዝኾንካ ትሰግደልካላ ንጉስ ስለ ዝኾንካ ተኽብረካላ ሃሌሉያ ጎይታ ስለ ዝኾንካ ትግዛእካላ ኦ ነፍሰይ ፈትየ መጻ ኣለኹ እግዚአብሔር ፈትየ ምሳኻ ሕብረት ክገብር ፈትየ ምሳኻ ሃሌሉያ ክዘራረብ ፈትየ ምሳኻ ክራኸብ እግዚአብሔር ኣቦ ስለ ዝቐረብካኒ ናባኻ ስለ ዘቕረብካኒ ማሕደርካ ስለ ዝገበርካኒ ጎይታ የመስግነካ ኣለኹ እስከ ንበሎ ሃሌሉያ ኣነ ዝሕጉሰኒ ነገር እንታይ መስለኩም ኣሕዋተይ እግዚአብሔር ምሳይ ምህላው ሃሌሉያ እግዚአብሔር ምስ ነፍሲ ወከፍ ሰብ ምህላው እግዚአብሔር ኣብ ርሑቕ ኣይኮነን ዘሎ መጽሓፍ ቅዱስ ከምዚ ኢሉ ሓደ ግዜ እግዚአብሔር ንኤርምያስ ታይልዎ ምስለኩም ኣነ ኢልዎ ናይ ርሑቕ ኣምላኽ ጥራሕ ደ ኢልዎ ኣነ እኮ ናይ ቀረባ ኣምላኽ እውን ኢልዎ ሃሌሉያ እግዚአብሔር ምሳና እዚ ዘመን እዚ ናይ እግዚአብሔር ምሳና ዝኾነሉ ዘመን እዩ ኣማኑኤል ኢልዎ ሃሌሉያ ኣማኑኤል ድማ ክብልዎ እዮም ትርጉሙ ድማ ኣምላኽ ምሳና ኣምላኽ ምሳኻ እዩ ዘሎ ኣምላኽ ምሳኻ እዩ ዘሎ ምናልባሽ ካብ ኩነታትና ዝተላዕለ ካብ ኩነታትካ ዝተላዕለ ኣምላኽ ምሳኻ ዘሎ ኮይኑ ዘይክስማዓካ ይኽእል እዩ ስምዒት ዝብሎን እቲ ቃል ኣምላኽ ዝብሎ ሓቅን ግና በበይኑ ኣምላኽ መስገን ይሰማዓና ኣይሰማዓና እግዚአብሔር ምሳና ብኺዳኑ ከም ቃሉ መሰረት እግዚአብሔር ሃሌሉያ ምሳኻ እዩ ዘሎ ንኹነታትካ ቀይሮ ንነገራትካ ቀይሮ ሃሌሉያ የስ ንዓኻ ከሳግረካ እግዚአብሔር ምሳኻ እዩ ዘሎ ኣይተፈልየካ ንኣምላኽ መስገን ሓደ መዓልቲ ደቂ እስራኤል ከምዚ ኢሎሞ ጽዮን ግና ኢሉ እግዚአብሔር ሓዲግን ጎይታ ሓዲግን ኢላ ጎይታ ሓዲግን እግዚአብሔር ረሓብ ኢሉን ኢላሲ እግዚአብሔር እንታይ ኢሉ መስለኩም ሰሚዑ ኣብኡ ስለ ዘሎ እንታይ ኢሉ ኣነ ኢሉ እታ ተጥቦ ኣደስ ንውልዳ ክትሓድጎ ይከኣላ ኢሉ እግዚአብሔር ሓቲቱ ምንም እኳ ናይ ገለ ኩነታት ኮይኑ ኣዴታት ከምኡን ተጋጠመን ኣይሓድጋን እየን ግን ከምኡን ተጋጠመ ኣነ ግና ኢሉ ኣይሓድገክን ኢሉ ሃሌሉያ ኣብ ቀላጽመይ ወቂጠከ ኢሉ እግዚአብሔር መስገን ቃጽርታት ክድማ ኩሉ ግዜ ኣብ ቅድማ ዓይነ ኢሉ እግዚአብሔር መስገን ሃሌሉያ ኣብቲ እግዚአብሔር ደንበርዶ ምሳይ ኣሎ ሓዲግኒ ይመስለኒ ትብለሉ እዋን እኳ እግዚአብሔር ምሳኻ እዩ ዘሎ ሃሌሉያ እግዚአብሔር ምስ ነፍሱ ወከፍና ኣሎ ኣምላኽ መስገን በዛ ኣምላኽ እስከ ንተሓጎስ ተሓጎስ ከበዛ ኣምላኽ እዚ ሃሌሉያ ጳውሎስ ከምዚ ኢሉ ብጎይታ ተሓጎሱ ኢሉ ሃሌሉያ ብጎይታ ተሓጎሱ ደጊመ ተሓጎሱ እብል ኣለኹ ኢሉ ኣምላኽ መስገን ብመን ይሓጎስ በእግዚአብሔር ኣምላኽ ምሳኻ ምህላው ኢየሱስ ምሳኻ ምህላው ኢየሱስ ጎይታኻ ምዃኑ ጎይታኻ ክኸውን ስለ ዝፈቐድካሉ ንሱ ጎይታኻ ምዃኑ ጽድቁ መሃቡ ንዓኻ ንስኻ ብኡ ምጽዳቕካ ብኡ ምድሓንካ ካብ ሲኦል ምምላጥካ ናብ መንግስተ ሰማያት ምእታውካ ሃሌሉያ ናብ መንግስተ ኣምላኽ ምእታውካ ይሐጉስ እግዚአብሔር መስገን ሓጎስ ብነገራት ዘይኮነሲ ብጎይታ በእግዚአብሔር ኣምላኽ ምሳኻ ስለ ዘሎ ትሕጎስ ሃሌሉያ እስከ ባርኾን እግዚአብሔር ምንጭ ሓጎሰይ ንስኻ ኢኻ ምንጭ ሰላመይ ንስኻ ኢኻ ኦ እግዚአብሔር ሃሌሉያ ንዓኻ ኣብ ቅድመይ ገይረ እንታይ ከይከውን እንታይ ከይከውን ኢየሱሰይ ዘለኻዮ ጎደና ሰላመይ መሊኡ ዓሪፌ ነብር ኣለኹ ንዓኻ ኣብ ቅድመይ ገይረ እንታይ ከይከውን እንታይ ከይከውን
ኢየሱሰይ ዘለኻዮ ጎደና ሰላመይ መሊኡ عريفة نبر علىه نعها عبقوني جره أنتاي كي كوني أنتاي كي كوني يسوسي زلخاي قرنا سلامي مريو عريفة نبر علىه هاليلويا يسوس نسخة مساي سلزخون كحقوسي سلامي هاليلويا ملو يبلوس كإግዚአብሔር مسكن بأملاخ يخات حقوس حواتي بنجرات هيكونن نجرات يكأياري نجرات بزح جزء يكأيار لوم يزيك يرز مسلك نجر صباح تسونه إግዚአብሔር أملاخ جنا هاليلويا عبت نجرات زخبدك ساعات مساخايو أي تلوتن نجرات مستقيرة دماني على እግዚአብሔር አይተለወጠን بقدر حق خنزارب نقولو نالوتن سجنا زي الوت أملاخ نسي نتخونات كان نتنجرات كان بب أول زقيايرون نسي أملاخ مسجد እግዚአብሔር أملاخك هاليلويا እግዚአብሔር أملاخكي هاليلويا يس الله أملاخ مسجد حقوس بوي سلام بوي እግዚአብሔር مسجد سلام يهبوكم من قويته اسكا بزن قوزي نفسه كفنا أملاخ مسجد أبكد مي يمتينا النفس صوت صلاة نحر على ناخوين اسكا كنت سألينا እግዚአብሔር مسجد كم زنا لكم اسكا تسألي قال أملاك زارب كلهم تايلو دليتكم زباليلو بصلاة اللمان مسنا يمسجانا أبى أملاك يفلت بان بقلقوا أيتيج أنه هاليلويا يس دليتات نمجنا كوزنا يبلو من سلامن تاي صورنا نراق فلو أملاك سلزلنا نقول له حالتنا أو النود قلو هاليلويا زحلي أملاك سلزلنا እግዚአብሔር مسكن نجارات حيزنا خوفنا عاكونا كنشنا تسوينا هذا آخر قبر بصلاة اللمان مسنا يمسجانا أبكي ميو نغروب أملاك بمسكن هاليلويا سكت سألي እግዚአብሔር مسكن እግዚአብሔር إنه صور يزخ أنا أبغى الرق فلوه بلو እግዚአብሔር مسكن حقوسي بس صور زخوس دا يفكرني سلامي بس صور زخوس دا يدلني بيسوع كريستوس سمي እግዚአብሔር أملاك بدليتاتي እግዚአብሔር أبو حقوسي كوس دا يدلني سلامي كوس دا يدلني إنه እግዚአብሔር هاليلويا صوري كلنا بخاد ربي الله خسكبلو እግዚአብሔር مسكن شغمي كلنا بخاد ربي الله نسخة أملاك يا خا صوري تصور أبصبح لنا እግዚአብሔር قال أبصبح صورنا يصور له هاليلويا صقود ماني أيرحقلنا يقول እግዚአብሔር قال هاليلويا إذا خمس جبر أملاك سمو يبارك له እግዚአብሔር مسكن بارغوس كان እግዚአብሔር صوركا زصور أملاك زشكمك أملاك صوركا طرح يكون نعخنا ون نصوركا صركا أملاك ينسو نعنا ونز صرنا እግዚአብሔር يحواتي كسعب زي مبصحنا صقا أملاخي رديئة أملاخي እግዚአብሔር دقسال كم زيلوم حدا معتي أنا يلوم 4 عامت هم مدربنا تجبركم يلو لك أبو نودو 5 حنجرة كم 4 عامت حنجركم يلو هاليلويا حنجركم እግዚአብሔር زي حنجر أملاخي صار كان እግዚአብሔር دربي أملاخ مسجن حاجوسكم أيو وسد سلامكم أيو وسد بنجرات سلام أيو وسد كم كنت هسنا على حاجوسكم أيو وسد حاجوس بأملاخي أملاخ مسجن يسوس مساخي صوع أيو أملاخ مسجن من على باش مزع أملاخ زي كم زع مثلا طبق زبالة حفرة زي مسرت كاسب ندح على هونكا تدق كوفوتيو እግዚአብሔር أبلبها محدر كجبر يدلي እግዚአብሔር مساخا خون يدلي እግዚአብሔር بفقادو بخيدانو بتبود بكريستوس جيرو زخفلو واجا مساخا نخت عرق እግዚአብሔር أيسجمنيو نس هاجنا موسو ختعرق أمني نبيت كختعدمو أملاخ مسجن كاتزج أن كذا كل نجار أوسيو سلامو هبكا سلامي هبكم يلقوي هاليلويا سلامي لما حد قالكم نسو هاليلويا أنا بعرفت تسوي أملاخ እግዚአብሔር مسكن أخفت لك الله دق قلبي بلو እግዚአብሔር بار هاليلويا من على باش مز أملاخ زي هي أو حبرت كمصر الدليل تبل سبن حال الله كده ما እግዚአብሔር مسكن تدق خفوتي እግዚአብሔር نعها لبخت كفتلو راح يتصبيه كذا مسخا خون يس እግዚአብሔር بأملاخنته مسخا خون بقويتنته مسخا خون هاليلويا بسلامه مسخا خون بريديته مسخا خون بمدحانه مسخا خون እግዚአብሔር مسكن هاليلويا يس قويت يسوس نشمك كلنا هاليلويا بلعلو كله نجارات كله حلفنا عن عخانه بكلنا كنتاتنا كله حلفنا عن عخانه بكلنا نسخة هاليلويا السماء يكون أمدر تحت مدر كله قويت يا أخا نعها زي جزاء كان نجار يلن هاليلويا اللي الله بلوسك أملاخ مسجد دليتي إزي إمو قويتها إنه نبغى يقرب الله دحرنا نبغى مقربين نتي لما نيجرا شنك أزبها لا يدلني
بزعبو محساب زبهلا يدلني هاللويا سلامي كزرقا يدلني بقويتا تحقوسي إلنا إكزابير قال بقويتا تحقوسو حقوسي بقى خاطرك خون دلي له قويتا هاللويا يس اسكي صركم هبو اسكن أملاخ مسكن نفس السبب أملاخ يتعرف قويتاهم إلو ناباينو عمون إلو كافايدو ما تمهاري لنفسهم عرفت غطرهم يخم يزبل እግዚአብሔር ይመስገን نعرفت أملاخ نعرفت يتصوع عنا زلو እግዚአብሔር يبارك هاللويا أب كل ነገር እግዚአብሔር أب كل هنتات يشمك الله رأسك الله رأسي خاص حبلك الله هاللويا رأسي ناي محبري እግዚአብሔር ይመስገን هاللويا أو كل نجاري رأس جبرك الله لعله واي جبرك الله نسخها قويتاي نسخها ملاخي نسخها نجوس هاليلويا أو እግዚአብሔር ነው ዘላለም ቅዱስ ሎምን ጸልያልና እግዚአብሔር አቦ በኢየሱስ ክርስቶስ ስም ሃሌሉያ ኮሚዲሽን እግዚአብሔር ቃል እቲ ካብ ኩሉ አእምሮ ዝበል ሰላም አምላክ ድማ ንልብኹምን ሐሳብኩምን በክርስቶስ ኢየሱስ ተኸብረ ኢሉ ከሕልወይ ሃሌሉያ እግዚአብሔር ሰላም ናብ ቤትኩም ይእቶ አምላክ መስገን ናብ ልባትኩም ይእቶ ناب أمرهم يوحز እግዚአብሔር ይመስገን ተዳአ ድሌትኩም በጸሎቱን ለማነ መሰናይ ምስጋና አብቀረም አምላክ አፍሊትኩም ወሆንኩም በድሕሪው ክስዕብ ዘሎና እግዚአብሔር ሰላም ያ አምላክ ይመስገን በክርስቶስ ኢየሱስ ነኡምረኩም ክሕልዎ እግዚአብሔር ይመስገን ንሐሳብኩም ክሕልዎ ናይ እግዚአብሔር ሰላም ናይ እግዚአብሔር ናይ መስፍን ሰላም ዝኾነ ጎይታ ሃሌሉያ ንቤትኩም ንህይወትኩም ንኹልንትናኩም ይግዛእዮ بيسوع كريستوس سلام أملاخ يورثكم هاللويا حلوة أملاخ يبزحلكم ده حساباتكم زحلو نؤمركم زحلو زعرف ناجزي أبهر السلام هاللويا صلي على ناجزي أبهر قدوس أب كل ناجزي أبهر كتشنا صنحت نفسك زي أبهر وحازي سلام كاجزي أبهر أبو كورسا بسم يسوع يصلي الله ناتك السلام كاجزي أبهر أبو نقرأ سلزي ملأ زي كونسك زي أبهر أبو أملاخ نسخة سلزلها ملأت سلزخون كاغزي أبي ربو ننفسه كف هيوت سب ملأت تخون أملاخ بس عزب شيء يسوع كريستوس شنك زبله اللعل زي أبي ربو بقول تبي يسوع كريستوس سمك زي أبي كم نوسه كف لبسب زي أبي سترس زبله طلع له شنك زبله طلع له زي أبي سلام كخوحز يصلي عليه عرفتي كوحز يصلي عليه سلام كاب زفانك هاللويا تمسفن سلام زخون كا قويتا نبل باتهم سلام كا خدلق بس عزيز صلي الله بقويتا بيسوع كريستوس سم እግዚአብሔር አምላክ هاللويا نقول للنفسات تعرف النسخها نقول للنفسات تحلو النسخها بقويتا بيسوع سم صلي الله እግዚአብሔር سلام يكون لهم እግዚአብሔር نبزح ساعات عرفت يكون متأممان يكون بقى معرف يكون بقى طراي محጓስ يكون بقى طراي እግዚአብሔር አቦ ملأت يكون بقى طراح እግዚአብሔር هاللويا نغرا ስለዝኾነ ስለዘይ ይኮነ ደይኮነ እግዚአብሔር አቦ ሕቶታ ስለተመለሰ ስለዘይ ተመለሰ ዘይ ይኮነ እግዚአብሔር ናትካ ሰላም ግና ልዕል ሕቶታ ዝኾነ ልዕል ማዕበላ ዝኾነ ልዕል ነገራ ዝኾነ እግዚአብሔር ሰላምካ ነእምሮኦም ንሐሳባቶም በኢየሱስ ክርስቶስ ስም ክሕልዎ ክገዝኦ ይጽልያለሁ ይገዛ እግዚአብሔር የእምሮ ሰባት በሳዕ ዝብሽም ኢየሱስ ክርስቶስ ኣብ ትሕቲ ሰላም ክርስቶስ ክግዛእ ጽልያለሁ እግዚአብሔር بقولتها بيسوع كريستوس كل عينة እግዚአብሔር أبو نوص كل عينة معبلات እግዚአብሔር صد زبلنات كالسلام كمتي نبحري هدئي نفاس دم صد بلي زبل كيهموني زهاد هاللويا نفاس بحر زوز من كوني إلهم دم سجدوا لتصحيف خمسة لمي بسم يسوع كريستوس معبلن نفاس زبل خبيه وتنفسه كفسب صد كتبله بس عز صلي الله كسجدلك أمله خنلك هاللويا نفس وكف نفسنا عها مملح قبل العلم معبلات أخوي ناس معبلات صد إلى الله زي أبينا عها تملحك كتسجدلك يصلي الله بشيء يسوع كريستوس أبو زحات السبعة زي أبير إذا سلام زخجز صلي لنا زي أبير إنه تسمع معنا نصلي على نبي يسوع كريستوس زوح السلام زغص السلام نلبي زمل السلام نأمره زحلو سلام بشيم يسوع كريستوس كون صلي على እግዚአብሔር بيسوع كريستوس سم እግዚአብሔር أبو هاليلويا السلام زي يخون نبلا لنا እግዚአብሔር السلام زي يوحز نبلا لنا እግዚአብሔር هاليلويا እግዚአብሔር ይባርክ እስከ አብዘለኹም በቃ ምስ አምላኽ ተሳምዑ አምላኽ መስገን እና ተሳምዑም ጸልዩ ካብ ኩነታትኩም ውጹ የስ አምላኽ ነገራት ዝቀያይር ዝሕስበና ድሌታት አሉ ዝጨንቅና ድሌታት አሉ መጽሐፍ ክዛረብ ኩሉ እንታይ ይልናሎ
ድሌትኩም ዘበለ በጸሎት ልማኖ ምሰናይ ምስጋና በአምላኽ ታይግበሩ ወይሉ አፍልጦ እምበር አይትጨነቁ ኢሉ አምላኽ መስገን የስ እግዚአብሔር አምላኽ ሃሌሉያ እስከ በቃ نز أملاخ زي سك عبي وسك عبيتكم كونكم أملخ هو أملاخ مسكن هاليلويا حجون كنا ملخ لنا مسمى زمران كنا أملاخ مسكن زي أبنا خز ملخ أملاخي إن أملاخ كايو خلها أملاخ مسكن سلامو زجاز أكا حلو زوردك أملاخ مسكن أملاخ النتو قويت النتو هبي وقت كا زجاز أملاخ ينسو حالفون نجارات كا أملاخ مسكن تجوب ملك عزات حز أملاخ نسو هاليلويا قويتها نجارات أحد يكون قويتها هيوتنا قويتها هيوت كخون زدل أملاخ مسكن نسو قويتها سماين مدرن باهلو الله እግዚአብሔር ባርክ ሃሌሉያ እሸመካለሁ ጎይታ ብሎ እግዚአብሔር መስከን እሸመካለሁ ዕድመካለሁ ቤተይ ዕድመካለሁ ይግባአካይ አምልሆ ይግባአካይ ስግደት ይግባአካይ ዕቤት ይግባአካይ አምላኽ መስገን መዘምራን አብዝ መድረኽ እንዳደይው አምላኽ መስገን ሃሌሉያ ሁላትና ህንቅጽልና እስከ በዚህ መንፈስ ጸሎት እዚ ልዕል ድሌታትና ዝገዝ ሰላም ዘለዎ አምላኽ ልዕል ሕቶታትና ዝገዝ ሃሌሉያ أملاخ سلام زلوا أملاخ عرفت زلوا أملاخ إخزابير مسكن هاليلويا زيابير مسكن عبزلنا حبيرنا مسمى زمران كوينا خنا ملغينا زيابير مسكن تختات نايز مدب كلاتكم نبزح حد كاشير قبروا ياخم نزي برنامج أملاخ مسكن كاولت من تختكم تخاوشتنا ما نمكوس لزيك السلام أملاخ كاب قال أملاخ حدا فلان ببيع مسالي حدا سالسان سلستن اتسمع عنقنا بدحان كنبر نخفو كيفره كا كهدئ اتسمع عنقنا بدحان كنبر نخفو كيفره كا كهدئ نتي أما قد أملاخ زلو كفو زبحال أكفرهوني نمنتاي نلبنا بسلام أملاخ سلز تحلوه وشتنا سلام أملاخ سلز ملئ
ይባርካል ሕዝቡን በእጆቹ ይዳስሳል የተራበች ነፍስ ትጠግባለች ያዘነችውን ትጽናናለች እቶም ኣብ መገዲ ኣምላኽ ዘለዉ እቶም ብመገዲ ዝመላለሱ እቶም ንዕኡ ዝእዘዙ እዚ ኮነሎ ዝሓዘነት ነፍሲ ትጸናናዕ ዝጠመየት ነፍሲ ትጸግብ ዝደኸመት ነፍሲ ሓይሊ ትረክብ እቶም ኣብ መገዲ ኣምላኽ ዘለዉ እቲ ዘፍርህ ነገር ከዓ ኣየፍርሆምን እዩ ሰላሞም ሙሉእ እዩ ካብ ዝኾነ ነገር ኣይናወፅን እዮም ማዕበላት ወላ ተተገላበጠ ኣኽራናት ወላ እንተ ተገላበጠ ምንም ዘፍርሖም የብሉ ሰላሞም ሙሉእ እዩ ብቻስ ብመገዱ ጥራሕ ንኸይድ ሰላም ኣምላኽ ውሽጥኻ ክገዝኦ ከሎ ሰላም ኣምላኽ ንውሽጥኻ ክቆፃፀሮ ከሎ ዝኾነ እንተኾነ ምንም ኮይኑ ይስማዓካ ሰላም ኣምላኽ ግን ኣብ መገዱ ምስ ትህልው ሰላም ኣምላኽ ዝህልወካ ካብ መገዱ ምስ ትእለይ ኣይኮነን ኣብ መገዲ ኣምላኽ ምስ ትህልው ሰላም ኣምላኽ ዘለዎ ህይወት ኣሕዋተይ እስኪ ሰላም ውሽጢ የብልና ትብሉ እስኪ ሰላም ኣምላኽ ኣይንፈልጦን ኢና ትብሉ أحوات بزلو ما عن تسكي نعود عمو اسكي نزي سلام زهب أملاح نعو رأي ونز سلام زهب أملاح بما عدي كونه نعو تو مرأي وطعمو معرخ ندي كم تتعب معرخ ندي عرفت خمزة لو ونعمو مرأي سلام أملاح وش تخاخ بز حلقة خلو خطعم حواتي أبزأت خاتي خاتي شخيل كاي تترف سلام أملاح تليكا أقار كاب عزات انتأتو السيوت كاب محرتو كاب كوفو زبالي يا عليك كاسو ولد أملاح محان كتعم أقاري كابزاتو عزات خنورين أقاري عزاتي كي ترفع عبتبري خواتين كمل على ساعة مهرتك نبخا يا ربني عبرق بوتا يمل على سني عقارب ذاته عزاتي تبري خواتين كمل على ساعة مهرتك نبخا يغربني أبقى في حبوتا يمل على سني مهرتك نبخا يغربني في حبوتا يمل على سني
ካብቲ ዝኣተና ዓዘቕቲ ደውፅእ ፍቕሪ ኣምላኽ إخواتي كمل على ساعة محرتك نبخا يغربن عفرق بوتا يمل على سني محرتك نبخا يغربن عفرق بوتا يمل على سني عقارب أجزعته عزاتي كترفع بري خواتين كمل على ساعة محرتك نبخا يغربني عفرق بوتا يمل على سني محرتك نبخا يغربني عفرق بوتا يمل على سني عقارب أبزقته عزاتي كترفع بري خواتين كمل على ساعة محرتك نبخا يغربني عفرق بوتا يمل على سني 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 كله بانت ነው كله بانت ነው كله بانت ነው ጌታ ኢየሱስ كله بانت ነው የሆነ ከኔ የሆነ ከኔ የሆነ ከኔ የሆነ ምን አለ ጌታ ከኔ የሆነ ምን አለ كله بانت ነው ሁሉ ባንተ ነው ሁሉ ባንተ ነው ጌታ ኢየሱስ ሁሉ ባንተ ነው የሆነው ምሕረት በዝቶኝ መውጣቴ መግባቴ ክንድህ ደግፎኝ ክንድህ ደግፎኝ አንድም ነገር የለም ከኔ ነው የምለው ከኔ ነው የምለው መላው እኔነቴ ኢየሱስ አንተ ነህ ጌታዬ ያንተ ከኔ የሆነ ከኔ የሆነ ምን አለ ጌታ ከኔ የሆነ ምን አለ ሁሉም ባንተ ነው ሁሉም ባንተ ነው ሁሉ ባንተ ነው ጌታ ኢየሱስ ሁሉ ባንተ ነው የሆነው
ከብርበታል አምላኬ አምላኬ ሆይ ባንተ ብርታት ባንተ ሐዘኔን ረሳሁ አስጨነቀኝ ያጨለማው አልፎ ባንተ ብርሃን አየሁ አምላኬ ሆይ ባንተ ብርታት ባንተ ሐዘኔን ረሳሁ አስጨነቀኝ ያጨለማው አልፎ ባንተ ብርሃን አየሁ ዝኾነ ኣምላኽ በዓል ዝና ኢየሱስ ሙሉእ ክብሪ ተመኸዘለ ንዓኻ መሳሊ ሙሉእ ክብሪ በዓል ዝና ሙሉእ ክብሪ ከማኸሎ እግልካ ልመስል ከም ስምካ ኣለዎ እግልካ ልመስል ከም ስምካ ኣለዎ እግልካ ልመስል ከም ስምካ ኣለዎ እግልካ ልመስል በዓል ዝና ኢየሱስ ሙሉእ ክብሪ በዓል ዝና ሙሉእ ክብሪ ከማኸ የለን ንዓኻ መሳሊ ከማኸ የለን ንዓኻ መሳሊ ከማኸ የለን ንዓኻ መሳሊ ከማኸ የለን ንዓኻ መሳሊ ዓብዩ ክብርኻ
كبري كما خزلي نعخ مسالي كما خزلي نعخ مسالي كما خزلي نعخ مسالي كما خزلي نعخ مسالي بعزنا ملو كبري بعزنا ملو كبري كما خزلي نعخ مسالي كما خزلي نعخ مسالي كما خزلي نعخ مسالي كما خزلي نعخ مسالي بعزنا ملو كبري بعزنا ملو كبري كم سكالبو قل قال مس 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 كم سكالبو سمعنا السلبين فلي فلي أملاخ زلنا أحواتي إذا فلي أملاخ زبانه ملو كبر زلنا دابير مسكين جنا هنا من خوينا زجأنا نجار يبلنا نمنتي حلاوينا سلزي يتخس أمون حلاو سلزلنا زيت ألم حلاو سلزلنا تدقيف كايو زي قدع كم سب زي كونه أمون زخنا حلاوي أوه يسوس تخلو زخل كلهم سايكنوا بلينا حجوي انتاي يفرحان نفسي انتاي كيسقان نفسي حواتي نايسب ورديا غيرك همان دك اسكت حدر يكونن املاح امون املاح زيت ألم املاح زيت ألم بحول مستحلف مساخه بميات مستحلف مساخه زيت ألم أملاح زغل قلب ساعة
نفسي انت يسكن نفسي انت يسكن نفسي انت يسكن نفسي لكن ما يحلفوا قدي مبيو فرحي سريحو سكرب درو نعو كل قلبي كدبر الكلمة يا خلي يا نسلو كمي كنت قبرو عايش قلبي كله يزلو يا خلي يا نسلو كمي كنت قبرو عايش قلبي كله يزلو كله يزلو كل بيده يزلو انت يسعالو كل بيده يزلو كل بيده يزلو كل بيده يزلو انت يسعالو يا خلي يا نسو كمي كم تقبرو عايشنا خلولي كمي كان زقبرو عايشنا غلبي كله بيزلو كله بيزلو كله بيزلو كله بيزلو كله بيزلو كله بيزلو الشعير انت يسالو كله بيزلو
Hello.
أبسعت ومعتو مقدلو أبتشبري مقدلو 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 أما أكل بحري مقدلو أبلع المياه مقدلو أبتعت ومعتو مقدلو أبتشبري مقدلو مدمودي ومقدلي عواتي ومقدلي سلامي ومقدلي كراتي ومقدلي مدمودي ومقدلي عواتي ومقدلي سلامي ومقدلي كراتي ومقدلي مدمودي ومقدلي عواتي ومقدلي سلامي ومقدلي كراتي ومقدلي كراتي ومقدلي كراتي ومقدلي سلامي ومقدلي سلامي ومقدلي عواتي ومقدلي عواتي ومقدلي مدمودي ومقدلي مدمودي ومقدلي حواتي يا مقدة أملاخ تلينا مدمودي مقدنا سلامي مقدنا عواتي مقدنا كبرتي مقدنا كم تعلمت الناوص عين الناوص إلينا زين الناوص أملاخ سلزلنا سلام زهب أملاخ سلزلنا سلام زهب أملاخ سلزلنا دستاز ملا أملاخ سلزلنا رهواز ملا أملاخ سلزلنا كم اتم حزبي أملاخ زيب لهم حزبي كلنا أملاخ زلنا حزبي فلي أملاخ كمان أملاخ بأملاخ نت فلي أملاخ زودا درس زيب له نعوز مثل زيله مدمودي ومقدي عواتي ومقدي سلامي ومقدي كبرتي ومقدي مدمودي ومقدي عواتي ومقدي سلامي ومقدي كبرتي ومقدي هلا بابا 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 እግዚአብሔር مدمودي ومقدي عواتي ومقدي سلامي ومقدي كبرتي ومقدي مدمودي ومقدي عواتي ومقدي سلامي ومقدي كبرتي ومقدي كبرتي ومقدي كبرتي ومقدي كبرتي ومقدي هذا أملاخ زتحيسكا مدمودي مقدخا عوات راح يدلو سلام راح يدلو كبرت راح يدلو حقوس راح يدلو رهوات راح يدلو أحواتي اتنا عنا زجأنا أنا نعو قليلي نعو قليلي قليلي حواتي مدمودي مقدنا مدمودي ومقدي عواتي ومقدي سلامي ومقدي كبرتي ومقدي مدمودي ومقدي عواتي ومقدي سلامي ومقدي كبرتي ومقدي الست راح تخوين جزاء خام مدمودي مقدخ الست راح تخوين وناني خام مدمودي مقدخ عواتي مقدخ سلامي مقدخ كبرتي مقدخ دكل زبلة ست اندا بلا مدمد
مجدي يخنا له وجعله خبز له معدي سلام مجدي يخنا له عوز له مجدي كبرت له مجدي لا بابا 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 لا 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 الصغابين خايا هوتني نقصي خاني هوتي نقصي الصغابين خا ونانا هوتي خا ونانا هوتي خا سلامي ومجدي سلامي ومجدي عواتي ومجدي عواتي ومجدي كبرتي ومجدي كبرتي ومجدي حواسي ومجدي حواسي ومجدي رهواي ومجدي رهواي ومجدي مدمودي ومجدي عواتي ومجدي سلامي ومجدي مدمودي ومجدي عواتي ومجدي سلامي ومجدي كبرتي ومجدي كبرتي ومجدي كبرتي ومجدي كبرتي ومجدي كبرتي ومجدي حواسي ومجدي حواسي ومجدي برهاني ومجدي برهاني ومجدي عرفتي ومجدي عرفتي ومجدي እግዚአብሔር ይመስገን ሙድሙድ መገድና ሰላም ዘለዎ መገዲ ዓወት ዘለዎ መገዲ ክብረት ዘለዎ መገዲ እግዚአብሔር ይመስገን ነቶም መገዲ አምላኽ ዘለኹም ሙድሙድ መገዲ ዘለኩም لما أنت قد حدا وشتى كزارو بس دفافات نقرأ نتوم قويتا زيت فلتو متكاتاتلو زلهم قد نعود عموه نعود عموه نعود عموه نعود عموه بما عدو أي تفردو نعود عموه بحقي نعود عموه زبلكم انتايكم زخون كيف لتني كابت مالو تحيزوز نقر زعب وشتايكم مالالس تدحن نفس سلازلع زابير مقدز مدمد الله نفس سلازلع عود كخنا لاز دليل نفس سلازلع سلام كخنا لاز دليل نفس سلازلع كبرت كخنا لاز دليل نفس سلازلع سلاز حواتي نعود عمو أبزح ما جيزي أبزح ما ساعات نعود أمامين كاترحها أوفيل كاخد دكتس سلام غير كاخد نبرد خل أحوات نزع أملاخ الزيت عمو نعود عمو حجوي نعو فلتوه نعو رأيوه نعو دهسسوه نعو عود زلوه مقد خقبر مدمودي ومقدي عواتي ومقدي سلامي ومقدي كبرتي ومقدي هاليلويا مدمودي ومقدي عواتي ومقدي سلامي ومقدي كبرتي ومقدي السوق نبينو نقص تغير كان هوتا مودي مغدخ عواتي مغدخ سلامي مغدخ كبرتي مغدخ نعو نبينخ تنقيس كابي هوتك نعو نبينو كقوصاصركا فقط لبخاتي هيبكا عواتي مغدخ سلامي مغدخ كبرتي مغدخ سلامي ومغدخ سلامي ومغدخ رهوايو مجد رهوايو مجد عرفتيو مجد عرفتيو مجد حقوسيو مجد حقوسيو مجد دستايو مجد دستايو مجد نفاس يلن دبناوين يلن سلام أملاخ جنا وشتيال سلام أملاخ جن وشتي جزي هولا سلام غيرها نبر سلام غيرها أفيل نبر ملو سلام
ዓለም ክትናወጽ ኩላይ እናወጽኒ ሙሉእ ሰላም ኣምላኽ ሃለኒ ኣሕዋተይ ሙሉእ ሰላም ሰላም እዩ መገደይ ሰላም እዩ መገደይ ዕረፍቲ እዩ መገደይ ዕረፍቲ እዩ መገደይ ዓወት እዩ መገደይ ዓወት እዩ መገደይ ምድሙድ እዩ መገደይ ዓወት እዩ መገደይ ሰላም እዩ መገደይ ክብረት እዩ مدمود ومجدي عواتي ومجدي سلامي ومجدي كبراتي ومجدي كبراتي ومجدي كبراتي ومجدي كبراتي ومجدي كبراتي ومجدي هاللويا كبرنا أملاخ يخون يسوع كريستوس ودهياو أملاخ أمين نتي كل ساعة بكريستوس جرو عوض زبنا بأنا جرو خام أزاف التأتو أب كل سفر هذا أملاخ سبحات يخونه أمين كل جزء تمكحت لنا جزء بير مسكن بكريستوس جرو ناب عوض زمرح قويتها سلزلنا زمران جزء بير باركم مدموري من قديكم لا صحيحة هو برقص مدموديو منياتو كريستوس حليفوي امين من قدخي كريستوس حليفوي زي بحاجات بكل خمسه خمانا استفتنا سلازخونه كدنقصلنا زي ليق خانات ايكون ناب سمايات زلنا دخامنا خدنقص زخل ليق خانات اب سمايات الله هاللويا ስለዚህ አጆኺ እግዚአብሔር ይሪአኪዩ አሜን እግዚአብሔር ይመስገን ስለዚህ ሐቢርና ነምልኸል ዘለና ኤቤኔዘር ናይ መሰረት ፈውሲ ቤተክርስቲያን ካብ ናይሮቢ مسانا صنحو نبقى الأملاح كنسجلنا እግዚአብሔር ይመስገን نوح جزء أي كنحزقنا بدحريو كاب ساعات 10 حدا كل جزء نجمر مدامنا ما يسكاب ساعات حدا جن سنا خلوه ما تحمل شدا كل تدا سرسرا كوكمي مثلا شير كتقوله بزحات بتقال كتصنعوا بتقال كفوس مالتين بزحات نبرخت كون بزحات سبات أبيت سلزلو أبيتهم كينهم ككتات الوصل زخولي شرب الوز بلكم ذلخو يا بير باركم وقت أنا بقال إخزابير كيدنا نلومي قال إخزابير حيز الناس مسحونا أقل قال يسمي أبز حلفه حدر استجمير نيرماتي بيت داويت النابر تعد كم دخلت بيت سالقنا نادى خمت كم دخلت الذي اللومي حلفه زعبه بيت ساول رينا نيرنا مخنيات دخام بيت ساول انتاي نيرو هيوتنا خريلو ملسلنا أبي تبون كروه ونخلنا تي سبكت مالتي من البازي تختاتلكمو اللوم خا بزع بيت داويت انتاي كتبرت كم زقبره شير قبرنايو يا ويلكم سماوي كبرن እግዚአብሔር ይሁን አሜን ሰላም ቅዱሳን ከመይቀንይኹም እግዚአብሔር ይስተባረከ ይሁን ብሩኻት ይኹን መዘምራን ጣም ግዜ ጸኒሕና ጅድማ እግዚአብሔር ቃሉ ክበና አሜን ይልእኽ ይንሱ ኩልና አመንፈስ ጸሎት ንኹን ናይ እግዚአብሔር ቃል ክንቀባበል ወደየ ልብኻ ናብ ቃላተይ አግልብ ዘረባኻ ድማ እዝንኻ ድማ ናብ ዘረባይ አድንን ወደየ ልብኻ ናብ ቃላተይ አግልብ እዝንኻ ድማ ናብ ዘረባይ አድንን ንዝረኽበን ህይወቱ ንብዘሎ ስጉኡ ድማ ፈውሲየን እሞ ነዚያተንሲ ካብ ዒንትኻ ኣይተርሕቀን ኣብ ልብኻ ግና ኣቆርን ህይወት ካብኡ ያ እትፍልፍል እሞ ልዕሊ ኩሉ ንልብኻ ሓልዎ ወደየ ልብኻ ሃበኒ ዒንትኻ ድማ ብመንገደይ ደስ ይበለን ቃል እግዚአብሔር መንገዲ እዩ ንእግርኻ መንገዲ ንህይወትካ ብርሃን እዩ
ክኽፈት ከሎ የብርህ ገሪ እንትኾንካ ድማ ኣእምሮ ትረክብ በቲ መጋረጃ ማለት ብስጉኡ ዝቐደሰልና ሓድሽን ህያውን መገዲ ብደም ኢየሱስ ክርስቶስ ካብ ዝህልወና ኣብ ቤት ኣምላኽ እውን ዓብይ ካህን ካብ ዝህልወናስ ልብና ካብ ክፉእ ሕልና ተነፂጉ ስጋና ድማ ብፁሩይ ማይ ተሓፂቡ ምሉእ ብተረዳእናዮ ቅኑዕ እምነት ንቕረብ ቅኑዕ ልቢ ንቓልካ ዝኸውን ቅኑዕ ልቢ ወመንፈስ ቅዱስ ከምቲ ብመዝሙር ዝባረኽካና ሕጂ እውን ብቓልካ ባረኸና ንስኻ ኣብዚ እንተትነብር ሓወይ ኣይመሞተን ኢላቶ ህልውናኻ የገድሰና እዩ ኣብ ማእከልና ናይ ንጉስ ክብሪ ዙርያና ኩሉ ቀፅሪ ሓውኹን ባሮትካ ብቓልካ ኢና እንፀናናዕ ንስኻ ምስ እትዛረብ ሕሙም ይሓዊ ድኹም ይበርትዕ ስኑፍ ከዓ እግዚኣብሔር ኣቦ ሓይሊ ይውስኽ ነቲ ድኹም ከመይ ዝበለ ሓገዝ ሓገዝካዮ ተባሂሉ እዩ ኩሉ ሳዕ ኣብ ዓወት ኢና ብቓልካ ንዕወት ብቓልካ ንጎይ ብቓልካ ድማ ፅዒርና ድሰኣናዮ ኣብ መርበብና ይመፀልና ተባረኽ ጎይታ ቃልካ ባረኸልና ንዓይኒ ባሪኻ ድማ ርዳእኒ ዝጠቅም ክዛረብ ርዳእኒ ብጎይታ በኢየሱስ በክርስቶስ ስም ኣሜን ኢየሱስ ጎይታ እዩ ኣሜን ጎይታ ቅልዕ ኣቢሉ ኣብ ቤቱ ምፂና ኣሎ ኣሜን ብደም ወዱ ገይሩ መጋረጃ እንታይ ገይርዎ ተርቲርዎ ካብዚ ዝዓቢ በረኸት የለን ቅድሚ ሕጂ ብዝተፈላለየ መሳልል ዝእቶ ዝነበረ ሕጂ ግን ብቐጥታ ናብ ህልውና እግዚኣብሔር ንምእታው ምክንያት ዝኾነና ደም ወዱ ደም ኢየሱስ ክርስቶስ ውዕለቱ ዓብይ እዩ ስሙ ካብ ዘላለም ንዘላለም ብሩኽ ይኹን ኣብ ዝሓለፈት ቀዳማይ ክፋል ብዛዕባ እቲ ርእስትና ቤት ዳዊት ግና እናበርትዐት ከደት ይድብል ኣብ ካልኣይ መጽሓፍ ሳሙኤል ምዕራፍ 3 ፍቕዲ 1 እዩ ካዊና ተበጊስና ብዝሓለፈ ተቀዳማይ ፓርት ብዛዕባ ቤት ሳኦል ርኢና ነርና ምክንያቱ ቤት ሳኦል እናደኸመት ቤት ዳዊት ግን እናበርትዐት ከደት ስለ ዝብል መጀመርያ ኩሉ ግዜ ናብ ዶክተር ክትከይድ ከለኻ መጀመርያ እቲ ዝሕመካ ነገር እዩ ዝፍትሽ ስለዚ ንዑ ኢና ቅድም ፈትሽናዮ ድሕሪኡ ናብ ፈውሲ ዝመጽእ ስለዚ ዘድክም ነገር እንታይ ምዃኑ ንቤት ሳኦል እንታይ እዩ ዘድከማ ምክንያት ካብ ዝኾንዎ ዝተፈላለየ ነጥቢ 5 ነጥቢ ርኢና ነርና ቤት ሳኦል ንታቦት ኣምላኽ ዘይትጥይቕ ቤት ምንባራ ተቀዳማይ ተኸላኣይ ቤት ሳኦል ዘይትእዘዝ ቤት ምዃና እቲ ሳልሳይ እዛ ቤት እዚኣ ብዛዕባ ሓወልትናታ ጥራያ ትሓስብ ኢልና ከም ራብዓይ ነጥቢ ድማ እዛ ቤት እዚኣ ከዓ መስዋእቲ ናይ እግዚኣብሔር እትደፍር ቤት እያ ኢልና እቲ ሓሙሻይ ድማ ኣብዛ ቤት እዚኣ ቅንኢ ከም ዝነበረ ርኢና ነርና ስለዚ ንሎሚ ከዓ ብዛዕባታ እናበርትዐት እትኸይድ ዝነበረት ቤትከ ምክንያት ብርትዐ ናይዛ ቤትከ እንታይ ይኸውን ብኸመይ ወይ እንታይ እቲ መሰረታዊ ንብርትዓ ምክንያት ዝኾኑዋ ነጥብታት ክንርኢ ኢና እቲ ቀዳማይ ቤት ዳዊት ክትብርትዕ ምክንያት ዝኾነ ዘይከም ቤት ሳኦል ንታቦት እተፍቅር እትግደስ ግዲ እትገብር ቤት ምንባራ ኣብ ካልኣይ መጽሓፍ ሳሙኤል ኣብ ምዕራፍ 7 ካብ 1 ክሳብ 3 ክንርኢ ኢና معرف شو عته كاب فقد حدك ساب سلسته كم زيبل سم يسوس كم بوبه كونا دما اتنقص أبيتو مستقمته እግዚአብሔር ካብቶም ኣብ ዙሪኡ ዘለው ኩሎም ጸላእቱ مسعرفو እቲ ንጉስ ንነቢ ናታን ረአማ በጀኻ ኣነ ኣብ ቤት ጽሕዲ ክነብር ከለኹስ ታቦት ኣምላኽ ኣብ ማእከል ድንኳን ዓለባታት ተቐሚጡሎ በሎ ይብል ስሙ ይባረኽ ረአማ በጀኻ ኢሉ ረአማ በጀኻ ኣነ ኣብ ቤት ጽሕዲ እነብር ኣለኹ ቤት እግዚአብሔር ወይ ታቦት እግዚአብሔር ግና ኣብ ዓለባታት ኣሎ ኢሉ ክንደይ ደስ ዘብል ጽቡቕ ሓሳብ እዚ ንሰብ ጽቡቕ ሓሳባትኦም ዝቆምዎ ወይ ሓሳባትኦም ዝቆምዎ ህይወቱ ጽቡቕ ክኸውን ወይ ህይወቱ
مقدرة خبزحو مخنيات زخونة نجار انتايو نحريلكا حساباتيو سلازي كبور سبسي أب كبور نجار يتصنع يبل كبور سب كبور حساب يحسب مو أب تخبور نجار دما يتصنع سلازي እግዚአብሔር ይመስገን ኢየሱስ ጎይታ አሜን كبور سب أب تخبور نجار تايجبر يتصنع تقدمي على اللاجن حساب يحسب يبل እግዚአብሔር ይመስገን ኢየሱስ ጎይታ نسب حساباتو كابزو قومو كبور حساب كن حسب كم زلنا أبيت እግዚአብሔር ويبقى الأملاخ دما ينقرنا أيو نابنت أما صحف فيليبي معرف 4 نزلوا قال إن حد أريناه أنت يدبل بزعبا سبسي أنت كحسب كم زلوا دقنت كحسب كم زلوا صبوق حساب كحسب كم زلوا تفتاوي زبلك كحسب كم زلوا قال እግዚአብሔር ينقرنا أيو سلازي أنت ينقن قبر زلنا أبقى الأملاخ كابزلوا صبوق حسابات نغن حسب مخنيا زخوننا كل جزء كن حسب قال እግዚአብሔር ينقرنا لولم عندي داويت منا من نكسنت كم زمصو يحبرنا እግዚአብሔር ካብ ድሕሪ ኣባጊዕ ናብ ያምጽዎ ናብ እንዳ ንጉስ ኣምጽዎ ስለዚ ሕጂ ትዶምጾ ትዘሕለፎ ኩሉ እግዚአብሔር ምኻኑ ስለዚ ፈልጥዩ ነታቦት እግዚአብሔር ዝግደስን ዝሐልን ሰብ ከም ዝነበረ ይነግረና ኣብ መዝሙር ዳዊት 132 ሓንቲ ድፎትዋ ቃል ኣላቡ መዝሙር 132 ብዙሕ ግዜ እግዚአብሔር ንዳዊት እንታይ ኢልዎ እዚ ከም ልበይ ይብሎይ ሓቀይ እዚ ከም ልበይ ብዙሓት ሰባት ብብዙሕ መገዲ ይትርኽዎም እዚ ከም ልበይ ዘበሎ ምሕረት ስለ ዝፈቱ ይብሉ ፍቅሪ ኣምላኽ ስለ ዝነበረ ይብሉ ኣነ ግን እቲ ደድሕሪኡ ዘኸዶ ክምርምሮ ከለኹ ኣብ መዝሙር 132 ይብል እንታይ ይብል ናይ ዳዊት መስኪል ኣብ በዓቱ ኮይኑ ዝጸለዮ ጸሎት ኣበይ ኮይኑ ዝጸለየ ኣብ በዓቱ ኮይኑ ስለዚ ኣብ በዓት እንተሎ ገና ናብ ንጉስ ናብ ወይ ናብ ንግስነት ኣይመፀን ዘሎ ማለት እዩ ብድምፀይ ናብ እግዚአብሔር ኣእዊ ብድምፀይ ናብ እግዚአብሔር እምህለል ኣለኹ ጓህየይ ኣብ ቅድሚኡ ኣኽዑ ሽጋረይ ኣብ ቅድሚኡ 132 سوري 142 كنبب صنيحي 132 وእግዚአብሔር ንዳዊት ኩሉ መከርኡ ዘክረሉ እዙን ስቲል ናይ መከራ እዩ መዝሙር እዚ ናይ መከራ መዝሙር እዩ ንሱ ንእግዚአብሔር ከም ዝመሓለ ይብል ቦታ እግዚአብሔር محدري نتنا يعقوب سلطون كسع زركبسي بحكي نابدون كان بيتي أي آتون أمن صف عراتي أي ديبن نعينتي دكاس نخبر عيني ونسلمتا أي هبن إلو نتنا يعقوب سلطون كم تمابات عسي ذكر له يبلالو سلازي جنا أم دربدان كله بزعبة تابوت እግዚአብሔር أتحيزو زحسب سبي بزعبة ناي أبتجزيو بزبلاي أبزمن ساول داويت ساول تابوت እግዚአብሔር አይጠየቆሉን ስለዚህ አበይኔሩ አቤት አቢናዳ ቢኔሩ ስለዚህ እዚ ታቦት እዚ ጽኑዕ محدري ከይገበር ኩሉ ኣብ መንጽፍ ዓራተይ አይዲ ይብኔ ናብ ድንኳን ቤተይውን አይአቱኔ ኢሉ ስለዚህ እቲ ናይ በሐቂ ንታቦት እግዚአብሔር ዘፍቅር ህልውና እግዚአብሔር ዘፍቅር መን ናብዚ ከም ዘደየቦ ድማ ዝፈልጥ ሰብ እዩ ስለዚህ ኩሉ ግዜ ኣብ ሓደ ትደልዮ ዴስቲኔሽን ኣብቲ ክትበጽሖ ዝደለኻዮ ቦታ ምስ በጽሐካ ልክ ኣብቲ ቦታ ምስኣተኻ ንእግዚአብሔር ክዝክር ቃል እግዚአብሔር ሎም የምዕደና ሎ አሜን ብዙሕ ግዜ ሰብ ናብ ገለ በሪኽ ቦታ ምስ ደየበ ኣብቲ በሪኽ ቦትኡ መን ከም ዘምጾ ይዝንጋዕ እሞ ካልእ ነገር ክገብር ይጅምር ማለት እዩ ስለዚህ እግዚአብሔር ደጊፉ ሓልዩ በህልውንኡ ብደገፉ መሰምጻና ከም ዳዊት ንቤት እግዚአብሔር እንሐሊ ሰባት ክንከውን ናይ እግዚአብሔር ቃል ይምዕደና ኣሎ አሜን እቲ ኻላይ ንሪኦ ነጥብ ድማ ቤት ዳዊት ምሕረት እትገብር ወይ ምሕረት እትፈቱ ቤት እያ እግዚአብሔር ሓደ ካብቲ ባህርያቱ እግዚአብሔር እንታይ ኢና ንብል ፍቕሪ ንብል እግዚአብሔር ከ እንታይ ንብል ምሕረት እዩ ኢና ንብል ንሕና ድማ ተማቓልቲ ናይ ኣምላኻዊ ባህሪ ምዃንና ቃል እግዚአብሔር ይነግረና እዩ ስለዚህ ሓደ ምስ እግዚአብሔር ዝመላለስ ሰብ
ካብ እግዚኣብሔር ምሕረት ተተቀቢሉ ምስቶም ኣብ ዙርኡ ዘለዉ ድማ ብምሕረት ክመላለስ ባህርያቱ እዩ ተመቂሉ ስለ ዘሎ ምሕረት ክገብር ድማ ኣይጽግሞን እዩ ኣብ ካልኣይ መጽሓፍ ሳሙኤል ምዕራፍ 9 ካልኣይ መጽሓፍ ሳሙኤል ምዕራፍ 9 ብዛዕባ ዳዊት ምሕረተኛ ምንባሩ ኩልና ንፈልጥ ኢና ግን ገለ ካብቲ ንምሕረቱ ክሳዕ ክንደይ መሓሪ ምንባሩ ዝሕግዙና ወይ ዝገልጹልና ቃል እግዚኣብሔር ውሑድ ክንርኢና ካልኣይ መጽሓፍ ሳሙኤል ምዕራፍ 9 ዳዊት ድማ ኢሉ ካብ ፍቅዲ ሓደ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ድኾን ይህሉ በለ ፂባ ዝስሙ ሰብኣይ ከዓ ኣገልጋሊ ቤት ሳኦል ነበረ ንዕኡ ናብ ዳዊት ፀውዕዎ ንጉስ ድማ ንስኻ ዲኻ ፂባ በሎ ንሱ ከዓ ጊልያኻ ንሱ ይበለ ንጉስ ድማ ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን በለ ትብል ኣብ ድናይ ትግርኛና ክንሪአን ከለና ብዙሕ ግልጽ ኣይተብላን እያ እንታይ ትብል ንጉስ ድማ ትብል ብፍላይ ፍቅዲ 3 ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን በለ ብዙሕ ግዜ ዝኾነ ንጉስ ናብ ንግስነት ምስ መፀ ኣሽንኳይ ነቲ ቅድሚኡ ዘሳደዶ ንጉስ ምሕረት ክገብረሉሲ ጎንፂ ከይኮነ ወይ ድማ ጽባሕ ንጎ ኣብታ መንግስቱ ዝኾነ ሽርሒ ከይገብር ኢሉ የጽንቶም ወይ ይኣልዮም እዚ ሰብ እዚ ግን ብዛዕባ ምሕረት ኣምላኽ ዝተረድኦ ስለ ዝኾነ ኣብ ፍቅዲ 3 እንታይ ኢሉሎ ንጉስ ድማ ምሕረት ኣምላኽ ክገብረሉስ ኣብዚ ናይ ትግርኛና ብዙሕ ንጽርቲ ኣይኮነትን ካልኣይ መጽሓፍ ሳሙኤል ምዕራፍ 9 ጥቕስ 3 ብእንግሊዝኛ ግን ክንሪኣ ደስ ይብለኒ እንታይ ይብሎ ብቲ ናይ እንግሊዝኛ and the king said is there not yet any of the house of Saul that I may show the kindness of God to him ኣብዚ more ንጽርቲ ትኸውን that I may show the kindness of God ናቱ ምሕረት ኣይኮነን ክገልጽ ዘልዩ ደሎ ኣምላኽ ዝገበረሉ ምሕረት ወይ እቲ ኣብ ህይወቱ ዘሎ ምሕረት ምክንያቱ እግዚኣብሔር ኣይረአኒ መንፈስ እዩ ስለዚ ናቱ ዓወት ባኣና ይገልጽ ናቱ ምሕረት ባኣና ይገልጽ ናቱ ፍቅሪ ከዓ ባኣና ይዝገልጽ ስለዚ እንታይ ድብሎ ደሎ ኣምላኽ ክሳዕ ክንደይ ምሕረተኛ ምዃኑ ንዓኻ ከርኤካ ይድብሎ ደሎ that I may show you the kindness of God to him ኣምላኽ ምሕረት ምዃኑ ከርኤካ ምእንቲ ካብ ቤት ሳኦል መናሎ ያትብል ሞር ክሊር ይገብራ እዩ ኣብዚ ኣብ ናይ እንግሊዝኛ ኣዝያ ደስ ትብለኒ ብጣዕሚ ምሕረት እግዚኣብሔር ካብቲ ኣብ ብሉይ ኪዳን ዝነብር ግን ከዓ ህይወቱ ናይ ሓድሽ ኪዳን ዝገበረ ዳዊት ገና ብሉይ ኪዳን ከሎ ካራክተር ወይ ድማ ብዛዕባ ባህርያት እግዚኣብሔር ዝርድኦ ሰብ እዩ እግዚኣብሔር ስሙን ዘላለም ይባረኽ ስለዚ እንታይ ይብላሎ ድሕሪኡ ኣብኡ ካብ ቤት ናይ እንዳ ሳኦል ሓደ መፊቦሸት ዝበሃል ከም ዘሎ ይሕብረና ድሕሪኡ ካብ ፍቅዲ 5 እንታይ ይብል ሽዑ ንጉስ ዳዊት ልኢኹ ካብ ቤት ማኪር ወዲ ዓሚኤል ካብ ሎ ድባር ኣምጽኦ መፊቦሸት ወዲ ዮናታን ወዲ ሳኦል ናብ ዳዊት መጽኡ ብገጹ ተደፊኡ ፍግም በለ ዳዊት ድማ መፊቦሸት በሎ ንሱ ከዓ እኒኹ ግልያኻ በለ ዳዊት ድማ ምእንቲ ኣቦ ዮናታን ኢለ ርግጽ ምሕረት ክገብረልካ እሞ ኣይትፍራህ ኢልዎ ቲ ብዘመን ኣቦኻ ዝነበረ ግራት እውን ንዓኻ ክበካ ኢሉ ሙሉእ ምሕረት ግብሪ ዘለዎ ምሕረት ደስ ዘብል ምሕረት በዚ ጥራይ እውን ኣይኮንናን ክንሪኦ ዝደሊ ሓደ ግዜ ኣብ እዋን ድኻሙ ኣብ ካልኣይ ሳሙኤል ምዕራፍ 16 ድማ ሓደ ግዜ ሓጢያት ምስ ገበረ ካብ ቤቱ መከራ ምስ ተላዕለ ኣብ ንጉስ ዳዊት ኣብ ምዕራፍ 16 ሓደ ታሪክ ኣሎ እሱ ድማ ካብ ቤቱ ንጉስ እናወፀን ከሎ ኣብ መገዲ ጸኒሑ ሓደ ሽምሒ ወዲ ጌርያ ወይ ድማ ቢንያማዊ ሰብኣይ ሓደ ነገር ከም ዝገበሮ ይሕብረና እዩ ካብ ጥቕሲ 5 እንታይ ይብል ካልኣይ ሳሙኤል 16 ፍቅዲ 5 እዚ ንምንታይ የምጽዮ ክሳዕ ክንደይ ዝሃስዩኻ
ክሳዕ ክንደይ ዝረግሙኻ ክሳዕ ክንደይ ባእኻ ጽቡቕ ደይስምዖም ሰባት ከይተረፈ ኣብ እዋን ድኻምካ እምኒ ዝድርቢልካ ወይ ዝወቅኡኻ ከይተረፈ ኸማን ምሕረት ከም ዝግበር ሎማዓንቲ ንርኢ ኣለና ንጉስ ዳዊት ድማ ካብ ፍቕዲ 5 የንብቦ ኣለኹ ናብ ባሑሪም ምስ መፀ ኖ ከዓ ሽምዒ ዝስሙ ሰባይ ወዲ ጌራ ካብ ዓሌት ቤት ሳኦል ካብኣ ወፀ ንሱ ወፂኡ እናኸደ ይረግም ነበረ ኢሉ ልክዕ ከምዚ ክፅብፅብ ድፀንሐ ይመስል ዳዊት ሓደ ነገር ስለ ዝገበረ ስለ ዝደኸመ ኣብዛ ሰዓት እዚኣ ካብ ቤቱ መከራ ስለ ተላዕለ ኣብዛ ናይ መከርኡ ግዜ ኣክንዲ ዘፀናንዖ ይረግመሎ ምክንያቱ ቢንያማዊ ሰብኣይ ተኾይኑ ናይ ቤት ሳኦል ዓዲ እዩ ማለት እዩ ወዲ ዓዱ እዩ ማለት እዩ ንሳኦል ስለዚ ሲ ናይ ንሳኦል ሳኦል ምስተኣልየ እዩ ከዓ ዳዊት መፂ ዘሎ ናብ ንግስነት እቶም ህዝብን እቶም ጀጋንኡን ንንጉስ ብየማነ ጸጋሙ ኮይኖም ከለው ንሱ ኣብ ዳዊትን ኣብ ኩሎም ገላው ንጉስ ዳዊትን ኣእማን ይድርቢ ነበረ ይረግም ጥራይ ዘይኮነስ እምንውን ይድርቢ ነበረ ይብል ሽምዒ እቲ ክረግሞ ከሎ ከምዚ ይብሎ ነበረ ኣታ ናይ ደም ሰብ ኣታ ናይ ብልያል ሰብ ውፃእ ነቲ ኣብ ክንድኡ ንዝነግሰካ ኩሉ ደም ቤት ሳኦል እግዚኣብሔር ናባኻ መለሰልካ ኢሉ ስለዚ ናባኻሲ ተመሊሱ ሕጅስ ግዜኻ ሕጂ ክትርገም ይግባእካ እዩ ድብሎ ደሎ እግዚኣብሔር ነዛ መንግስቲ ንወድኻ አቢሴሎም ኣብ ኢዱ ሃቦ ንስኻ ናይ ደም ሰቢኻ እሞ ንሆልካ ብኽፍኣትካ ተተሓስካ አቢሻይ ወዲ ጾርያ ከዓ ንንጉስ እዚ ሙት ከልቢ እዚ ስለምንታይ ንጎይታይ ንጉስ ዝጽርፎ ዘሎ በጃኻ ከይደ ርእሱ ቆርጾ በሎ ንጉስ ግና ኣቱም ደቂ ጾርያ ምሳኻትኩም ኮይነ ዝገብሮ እንታይ ኣለኒ እቲ ዝረግመኒ ዘሎስ እግዚኣብሔር ንዳዊት ርጎሞ ኢሉ ኣዝይዝዎ እሞ ስለምንታይ ከም ዝትገብር ዝብሎ መን ይበለ ኣዝዩ ዝገርም ልቢ እዩ ዘለዎ ሳኦል ዳዊት ክሳዕ ክንድዚ እዩ ዝረግሞ ዘሎ ክሳዕ ክንድዚ ክፉእ ኢኻ ሕሱም ኢኻ እዩ ድብሎ ደሎ ስለዚ ብእዋን ድኻሙ ዝፀርፎ ዘሎ ዝረግሞ ዘሎ ሽምዒ ወዲ ጌራ ኣምላኽ ግን ምሕረት ምሰብ ዝሓሉ ዳዊት ናብ ቤቱ ክምለስ እንከሎኸ እንታይ ኮን ገይርዎ ኸውን ንሰብ እዚ ናብ ብርትዑ ምስ ተመልሰ ናብ ንግስነቱ ምስ ተመልሰ ኣብቲ ቦታቲ ምስ ኣተወኸ እንታይ ኮን ተሰሚዕዎ ይኸውን ወይ ድማ ምስ ረኸቦስ እንታይ ኮን ኢልዎ ይኸውን ኣብ ካልኣይ መጽሓፍ ሳሙኤል ምዕራፍ 19 ንኺድ ካብ ፍቕዲ 16 ክምለስ ከሎ ኣብቲ ሩባ ዮርዳኖስ ክሰግር ከሎ ይድመጽ ዘሎ ማለት እዩ ካብ 16 እንታይ ይብል ሽምዒ ወዲ ጌራ ቢንያማዊ በዓል ባሑሪም ድማ ምስ ሰብ ይሁዳ ኮይኑ ንንጉስ ዳዊት ክቕበሎ ቀልጢፉ ወረደ ካብ ቢንያም ከ10 ሰብኣይ ምስኡ ነበሩ ፂባ ጊልያ ቤት ሳኦል ድማ 15 ደቁን 10 ገላውኡን ከዓ ምስኡ ነበሩ እሞ ኣብ ቅድሚ ንጉስ እውን ዮርዳኖስ ተሳገሩ ስድራ ንጉስ ዝሳገሩሉ ዝደለየውን ክገብሩሉ ታንኳ ተሳገረ ሽምዒ ወዲ ጌራ ከዓ ንጉስ ንዮርዳኖስ ክሳገር ከሎ ኣብ ቅድሚኡ ወደቀ ኢሉ እንታይ ኮን መገበርኩሞ ትማሊ ኣብ እዋን ድኻምካ ዕፅፊ መልሓስ ዝመለሰልካ ድኽም ክትብል ከለኻ ኣእማን ዝደርበየልካ ብተፈላለየ ምኽንያት ሰብ ይደክም እዩ ኣብ እዋን ድኻምካ ኣክንዲ ዝሕግዘካ እምኒ ዝደርበየልካ እሞ ከዓ ከቢድ ሰንጢቑ ልብኻ ኣብቲ ድርሳናት ናይ ልብኻ ኣትዩ ቃንዛ ዝፈጠረልካ ሰብሲ ኣምላኽ ምሕረቱ ከም ዘዕበየላ ሰሚዖም ምስኣት ሓጎሱ ይድብል ስለዚ እግዚኣብሔር ምሕረት ይዕቢሉ ኣብ ናይ ምሕረት ግዜኻ እግዚኣብሔር ናብ ቦትኡ ክመልሶ ከሎስ እዚ ትማሊ ክፉእ ዝገበሮ ሰብ ትማሊ እእማን ዝደረበየሉ ዝረገሞ ሰብ ኣብ ቅድሚኡ መፅኡ ምስ ወደቀስ እንታይ ኮን ሪስፖንድ ትገብር ይትሕቶ እንታይ ትምልስ እንታይ ትብል ሕጂ እቲ ናይ ብሓቂ ምሕረተኛ ምዃኑ እዛ ቤት እዚኣ ናይ ምሕረት ቤት ምዃና ንኸረዳእኩም ኢለ ክሳዕ ክንድዚ ዝኸደ ፅልኢ ጎነፅ ዓደይ ዓድኻ እዩ ዝረአ ብዚ ምክንያቱ ሳኦል ወዲ ዓዱ እዩ ቢንያማዊ ተኮይኑ ተኻ ቢንያማዊ እዩ ስለዚ ሓደ እዋን ወዲ ዓዱ ነጊሱ ነይሩ ወዲ ዓዱ ብዝተፈላለየ ምክንያት ካብቲ ናይ ንግስነት ቦታ ተኣልዩ ንጉስ ዳዊት መፅዩ ስለዚ ልክዕ ኣብ እዋን ድኻም ናይ ንጉስ ዳዊት እምበር ሕጂ ናይ ደቂ ዓዲ እዩ ገይርዋ እዩ ዝኸውን ብቤተይ ቤትካ ብዓዲ ዓድኻ ብዝተፈላለየ መልክዕ ብዙሕ ነገር ይረአ እዩ
ቃል እግዚአብሔር ግን ክነግረና እንከሎ ግን ከምዛ ዘንበባ ዘለኹ ከማያ እዚ ሰብ እዚ ግን እንታይ ኮን ኢልዎ ይኸውን በትሪ ዶልዕሉ ኸውን ወይ ክሬካ ይደልን የገጽካ ኸባይ ታለ ጥራይ ዶ ኢልዎ ኸውን ወይ ድማ ካብትናተይ ኤሪያ ወይ ታአነ ዘሎናተይ ቴሪቶሪ ድባል ካብቲ ቦታት እሲ ታለ ዶኾን ኢልዎ ኸውን እንታይ ኮን ኢልዎ ኸውን እስከ ንረአዮ ንንጉስ ድማ ጎይታይ ኢልዎ ነቲ አበሳ ኣይሓዘለይ በታ ጎይታይ ንጉስ ካብ ኢየሩሳሌም ዝመጸላ መዓልቲ ግልያኻ ዝበደሎ ኸኣ ኣይትዘክሮ ንጉስ ኣብ ልቡ ደኣ ኣየንብሮ ኢልዎ ኣምላኽ ተዘይደጊፍ ደጊፍካ ደኣ እቲ ዝገበሮ ደኣ ኣብ ልብኻ እምበር ተንብሮ ከቢድ እኮ እዩ ትዘረባ ሓያል ዘረባ እዩ ክትሰብኮ ጥዑም እዩ ክትሓልፎ ግን ሓያል እዩ ዝረገመካ ትማሊ ኣብ እዋን ድኻምካ እታ ድኻምካ ርዩ ኣብ ኣበቃ ኣድቢዮም ድጸንሑ እንስሳታት ኣለዉ ኣነ ከም ዝበደልኩ ጊልያኻ ፈሊጡ እሞ እንሆ ኸኣ ሎሚ ቅድሚ ኩላ ቤት ዮሴፍ ወሪደ ጎይታይ ንጉስ ንምቕባል መጻእኩ በሎ አቢሻይ ወዲ ጹርያ ግና ሽምዒ ንቕቦ እግዚአብሔር ረጊሚ እሞ በዚ ክመውደ ይግብኦን ኢሉ መለሰ አይ ደቂ ጹርያ ህውኻት እዮም ዳዊት ድማ ኢሉ ኣቱም ደቂ ጹርያ ሎሙዶ ብእስራኤል ሰብኣይ ይመውት ኣይዚ ሰብኣይ እዚ ብሩኽ ሰብኣይ ናይ ምሕረት ሰብኣይ ሎሚ ኣብ እስራኤል ንጉስ ከም ዝኾንኩስ ኣይፈልጥ እንዴ ሎሚ ተጻረርቲ ትኾኑኒ ምሳኻትኩም ዝገብሮኸ እንታይ ኣሎኒ ይበለ ንንጉስ ከኣን ሽምዒ ኣይትመውትን ኢኻ በሎ ንጉስ ድማ መሓለሉ ይብል እዚ ምሕረት ገይሩሉ ማለት እዩ ኣብ ቅድሚ ኣምላኽ ሰብ ንዝብድሎ በደል ንሕር ኮፍ ኢሉ ሓሲብዎ ሰባት ከዓ ልክዕ ከምኡ ክብድሉኻ እንከለዉ ዘሰይም ሰባት ስለ ዝኾና ኣብ ቅድሚ ኣምላኽ ንእንብድሎ በደል ንልቢ ኣምላኽ ቀሊዕና እንተንሪኦ ኣብ ልቢ ኣምላኽ ዝሕሰብ ነገር እንታይ እዩ ኢልካ ተሓሲብካ ሞኻ እግዚኣብሔርካ መዓልታዊ ምሕረት እናገበረ ንድሕር ዘንብረካ ኣሎ ኮይኑሲ ልክዕ ከምኡ ድማ ንስኻ ብሕዋትካ ማለት እዩ ድሕር ዳኣ ተበዲልካ ድማ ከማ ልክያ ካብ ኣምላኽ ምሕረት ንድሕር መዓልታዊ ትቕበል ኣለኻ ኣብ ሰብካ መዓልታዊ ምሕረት ትገብር ርዝነቱ ክብደቱ ብዘየገድስ ማለት እዩ ናተይ ነገር ረዚን እዩ ዝገበረኒ እኮ ከቢድ ነገር እዩ ስኻ ኣይበፅሓካን ኮይኑ እዩ ዝብሉካ ሰባት ኣለዉ ኣታ ካብቲ ሰብ ዝብድሉና ንሕና ንብድሎና ኣምላኽ ይዓቢ ዘይነጻጸር እንድሕር ኣነጻጺርካዮ ክልቲኡ እኮ እቲ ንሕና ንኣምላኽ ንብድሎ ይዓቢ ስለዚ ቅዱሳን በዘሎም መዓንቲ ቃል እግዚኣብሔር ንሰምዕ ዘለና ናይ ብሓቂ ድዩ ምሕረት እግዚኣብሔር ኣብ ልብና ነጊሱ ዘሎ ኣምላኽ ንዝገበረልና ምሕረት ተረዲእና ንሕዋት ንኣሓት ንኹሉ ብምሕረት እንመላለስ ኣለና ዲና ሎሚ ዝቓል ይፍትሸና ኣሎ ዳዊት ዝኾነ ኣጀንዳ ኣይነበሮን ኣብ ቤት እግዚኣብሔር ክመላለስ ከሎ ሓንቲ ኣጀንድኡ ፍቕርያ ብዕዮ ብዝተፈላለየ ናይ ቤት እግዚኣብሔር ዕዮ ትበኣስ ኢኻ ትናኸስ ኢኻ ትደፋፋእ ኢኻ ሕውነትካ ግን ኣይትጥፍእን ኢኻ ኣብ ዕዮ ቤት እግዚኣብሔር ምድፋ ኣሎ ትዳፋእ ኢኻ ናይ ዘይምርድዳእ ነገራት ኣሎ ተሓደ ነቲ ሓደ ይብድሎ እዩ ተሓደ ነቲ ሓደ ድማ እንታይ ይገብሮ ብኻልእ ኣገባብ ይርድኦ እሞ ኣብ ልዕሊኡ ይትንስእ እዚ መኻይቲ እዩ ምክንያቱ ካብ ዝተፈላለየ መበቆል ካብ ተፈላለየ ኣተዓባብያ ዝበሰሉን ዘይበሰሉን ዝተሰርሑን ዘይተሰርሑን ስለ ዝመልአ ናይ ግድን እዩ ጎነፅ ክለዓል ኣብ ማእከልኩም ሓቅኛታት ወይ ድማ ቅኑዓት ምእንቲ ክፍለጡ ሻረነት ብግዲ ኢሉ ንሰብ ቆሮንቶስ ስለዚ ኣብ ማእከል ዝለዓሉ ነገራት ኣለዉ ግና ኣብ ቤት እግዚኣብሔር ብቤት እግዚኣብሔር ብዕዮ ቤት እግዚአብሔር ስለዚ ተናኸስካ ስለዚ ተባእስካ ግን እቲ ኣካል ሓድሕድ ምዃንካ ግን ወይ ሕውነትካ ግን ኣይተጥፍኦን ኢኻ ሲዩ ማዕዳ ናይ ሎሚ ብዕዮ ስለ ተባእስካስ ወላ ሕውነትካ ከተጥፍኦ ቃል ኣምላኽ ኣይድግፈካን ሰብ ብዝተፈላለዩ ዕዮ ናይ ቤት እግዚኣብሔር በዲልኒ ኢልካሲ ልክዕ ንሕውነትካ ከተጥፍኦ ክሳዕ ምርጋፅ ክትከይድ ክሳዕ ምትፍናን ክትከይድ ክሳዕ ኣብ መፅሓፍ ቅዱስ ሓንቲ መዓልቲ እያ ትፍቀድ ክትሓርቕ ኣይትዕርባ እያ ትብል ኣነ ሓርቕን እየ ዝብል ሰብ የለን ኖ እዚ ዳ እሞ ሰብ ኣይኮንካን ማለት እዩ ዘይሓርቕ ሰብ የለን ዘቆጣዓካ ሰብ ኣሎ ርእስኻ ዘትሕዘካ ሰብ ኣሎ ሕያወት ኣለዉ ሕሱማት ኣለዉ ቤት እግዚኣብሔር ክልቲኡ ብማዕረ እዩ ዝኸይድ
كل تجساتنا هيوت كوينا نرزلنا تيات برتع تيات دكم مش بلالنا كم مالت جن زخونة يخون مالتي أبتحت زخونة يخون كونتات حنت مع التغري أي تحت الراجن صحيح أي تعربكم نصب حيتان حري عدير كا سيتان كحزة أي تابوتا كما يتبل مش صحيح أبتغراكم صحيح أي تعربكم تعريب كا نصب حيتان جاني نحزي أخذ سلزي زخف أكخوني مالتي مسك زي أبير زلكا فلوشيب نقول نبعلو تاكخوني كتنكفي مغنياتو أملاخ محرس سلزخونة أنا تدقر من نجر محرت زي جبر سب محرت زي جبر مالت محرت أملاخ زي تقبله جن كأن حواتو محرت كي جبره أبيتك زي أبير بدفرز ملالس أملاخ محرت يجبر له كده جماعة محرتك زي أبير زي تقبله محرت جن نحواتو كي جبره أبيتك زي أبير يقتصل انتلو جيجاي مالت عيو يقتصل تلو مالت كل جزء سب تاني اشتي تكون تعباي أبيتك زي أبير كتجلجل تحسب تجمر كلها كاب أملاك محرت كم تقبل كافليتك مس كل سب بسلام كتنبر تعار نوت مس أمنتي مس علماويان كي تعرف مس كل سب تعار يا تبل تامس عار مالت بكا تقوي تسعر تفتن مس كل سب بسلام نمنبر مالتي سلزي زابيت زيئة انت هنا نبلا زلنا كلا أجندة ينبران فقرة رأي أجندة مس جزيمبر ما أليادي يقولوا نمحرت ناي داويت قبل عد بزحات تنسوا وسبات محرتو صبصيب كاي وداني ناي داويت زابيت زيئة برتع مخنيات زخونا دما تخلاي محرت لتجبري محرت زي جبر سبسي مسك زي أبير نحدع فلوشيب أطفيو بيناي مجديو كبرتع لازم كل جزء أبحد بوتات أطويقات خد تبل مالتي سالسين ريو دما أبزابيت زيئة نبرتع مخنيات زخون دما زابيت زيئة بزعبا ناتا زخونا حاولتي أي تحسبني لك كم بيت ساول أيقونتن بيت ساول بزعبا ناتا نجار يتحسب زابيت زي أجن كلا أجندة أي نبران حنتي يتناتا قوام سودما بزعبا بيتك زي أبير محساب زبلت رايو أب قدامي زينا معرف أسران شعاتن كم زبل قالالو قدامي مصحف زينا موائل أسران شعاتن كبحدك سبحة مشته نقص داويت دما نبزلا محبر بلا ودي سولومون أملاخ نعو بينو زحاريو جنان أسن لملمنيو اتعيو جنا عبيو إذا أدراش زس نجزي أبيهر أملاخ مبر نسبا يكونن أنا خايلو بكل حيلي نبيت أملاخ يزخون نناي ورك نجر وركي نناي برور نجر برور نناي أسراز نجر أسرازي نناي حاتين نجر حاتين نناي عنشت نجر عنشتي عنق أمنن زسانقر أمنن تسليم زن صبارق أمنن التقرص أمنن كل عينة كبر أمنن أمن بردن أبزحي أدالو خويلو ريومو زلوو زبله بملؤ نبيت እግዚአብሔር ይባሉ ሰባይዚ ታቦት እግዚአብሔር የፍቅር የጥራ ይኮነን ዝብል ደሎ እግዚአብሔር በትምድራዊ ነገር ዝባረኾ ሁሉ በረከቱ ንቤት እግዚአብሔር ይውፊ ይደሎ ውፉ ይሰብ ኣብ 14 ሽዑ እንታይ ትብል ካብ አንድ ሕር ቀጽልናያ ኣብታ ምዕራፍ ዘሰይ ምዕራፍ ከም ዚሉ بفتاو كنقرب زخال الناس كله كبخادة أيو كابيت كون إنا هبنا كزلنا مو أنا مني زوم هزبيك انتهي أمي ولا تتواهي بالنزلو مدراوي برغت وين كي ترفسي نعي تواهي بالنزبلوس من جوس نسخادي يكون كان سلازس كابرن سيكون كنت بكا دلوخ أنا زبكا زلوخس كابتو زهب كان يهي بكا بأخا إزو وساوس دلوخ يدبلو دلوخ لازم كلن تنوء زتوفي سبيو ناوسخكات خيد كم زلخا أب كله خجلت رأسخا وفيبل زي وفخلو نجر كتعبي كتبرتع أي تخلني خا كتشيلو شو أنت يبل أتا أملاخي نسخا لبي خم تفتن كان عنا ون كم تفتو فلت قال له خيلو أنا خا زخل بقن عنا لبي بفتاو أقرب لك قال له حجد ما زبزز له هزبخا فتيو كأقرب لك بحجوس رئيه له سلازي مسرت نايتهم كالوتون كوينو مالتي እግዚአብሔር ኣብ ህይወትና ኣብ ህይወትኩም ጽቡቕ ነገር ብፍላይ ብምድሪ ክባረኸካ ክሓስብ ከሎ ንእግዚአብሔር ዘይቋጸረ በረኸት መዝገባ ይኮነ ኣብ ሓድሽ ኪዳን ኣብ ሉቃስ ምዕራፍ 12 ፍቅዲ 33 ጎይታና ኢየሱስ ክርስቶስ ዝሃቦ ክስታያሎ እዚ ምናልባት ኣብ ሓድሽ ኣብ ቡሊ ኪዳን ይንኸይትብሉ ኣብ ሉቃስ 12 33
ጎይታና ኢየሱስ ክርስቶስ ባዕሉ ዝበሎ እንታይ ኢሉ ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እሞ ጥሪትኩም ሽጡ ምጽዋት ውን ሃቡ ሰራቂ ብዘይቀርቦ ነቐዛ ብዘይጥፍኦ ዘይበሊ ማሕፉዳን ዘይጎድል መዝገብን ኣብ ሰማይ እቆሩ ኢልና ስለዚ እግዚአብሔር ኣብዚ ምድሪ እዚ ዝህበና ኩሉ ዓይነት በረኸት ንቤት ኣምላኽ ዘካተተ ገይሩ እዩ ዝበና ኣሜን ስለዚ ብዛዕባ ቤት እግዚአብሔር እትሓስብ ሰብ እንትኾንካ ጥራይኻ ቤትካ እናበርትዐት ትኸይድ ማለት እዩ ምክንያቱ እቲ ናይ ምድሪ ጥራይካ ኢኻ መፂኻ ጥራይካ ኢኻ ትኸይድ ሜትሮ ዓለባ ሒዝካ ኢኻ ትኸይድ ካልእ ሒዝካ ትኸይድ ነገር የለን ካብዛ ምድሪ እዚኣ ካልእ ዝኾነ ይኹን ሒዝካዮ ትኸይድ ነገር የለን ባንክ ስሊፕ ሒዝካ ትኸይድን ኢኻ ናይ ዝኹሉ ኣብዚ ምድሪ ዝኾንካ ዝሓስካዮ ዝኻዕበትካዮ ኩሉ ዓይነት በረኸት ሒዝካዮ ኣይትኸይድን ኢኻ ጥራይካ መፂኻ ጥራይካ ትኸይድ ስለዚ ኣብ ሰማይ ዘሎ መዝገብካ እዩ ዝርአ ምስ ደየብካ እግዚአብሔር ክርኤካ ከሎ ሓደ ነገር ብለካ ወደይ እሙን ባርያ ይብለካ ኣሜን ኢየሱስ ጎይታ ኣሜን ጎይታ ይባረኽ ጻውዒቱ ዝፈልጥ ሰብ ኣነ ብጣዕሚ እድግረም ምክንያቱ ከምብቦ ከለኹሲ በዓል ብሩር በዓል ወርቂ እዞም ኣዝዮም ካብ ጁባኻ ክወፁ ዘይትደልዮም ሓደ ግዜ እኮ ወርቅን ብሩርን ክበዝሓልካ ከሎኮ ቁርብ ንሳቶም ሲ መፀግዒ ይኾኑ ኸ ማለት ሲ ኣለኒ ወርቂ ኣለኒ ብሩር ኣለኒ ከምዚ ትብሎም ነገራት ኣሎ ኣብ መዓልታዊ ህይወትካሲ ፀግዒ ይኾንን እዮም ኢልካ ትሓስቦ ወላሶም ከይተረፈ እዩ ብምልኡ ሂቡ ስለዚ ሂቡ ክንብል ከለና ቀሊል ኣይኮነን ንዕኡ ዝስምዖ ስምዒት ሱጥራ ይትፈልጦ ስለዚ ኩሉ ዓይነት በረኸቱ ይሂቡ እዚ ድማ ጻውዒቱ ምክንያቱ እግዚአብሔር ሓደ ግዜ ኣብ ህይወተይን ኣብ ህይወትኩምን በረኸት ከብዝሕ ከሎ ክትጥይቆ ኣለካ ንምንታይ ኣነ ዝባረኽ ዘለኹ ካብ መዓልቲ ንመዓልትስ ይውስኽ ኣለኹ እሞ ንብርታ ኣለና እሞ እንታይ እዩ ትጠንቂ እግዚአብሔር ጽባሕ ንጎ ንዓይ ከይተሓተኒ ካብቲ ዝሃብካኒ ምእንቲ ኸበካ ኢልካ ክትሓቱ ክትክእል ኣለካ እግዚአብሔር ዝሃበካ በረኸት ከይጸባጸበካ ኣብ ቤት እግዚአብሔር ምእንቲ ከተጥፍኦ ንቤት እግዚአብሔር ምእንቲ ክትህብ ብዛዕባ ቤት እግዚአብሔር ተሓሊ ሰብ ክትከውን ክትሓስብ ዝስቆረካ ሰብ ክትከውን ሎማ ኣንቲ ናይ እግዚአብሔር ቃል ይምዕደና ኣሎ ኣብ ካልኣይ ነገስት ምዕራፍ 5 ካልኣይ ነገስት ምዕራፍ 5 فقد 26 እንታይ ይብል እቲ ታሪክ ቀሲልኩም አንብቦ ኤልሳ ካብ ኤልያስ ይተረኪብዋታ ማንትል ተባርኖስ ተገልግሎት ማለት እዩ ብድሕሪኡ ዝቕጽል ዘሎ ድርኢ ዘሎ ዝጎይ ዘሎ ኻ ገሓዚ እዩ ስለዚ እቲ ንድሕር ክልተ ፖርሽን ወሲዱ ዝኻ 4 ፖርሽን ይጽበይልካ ኢኻ ትሓስብ ልቡ ግን በዚ ናይ ምድሪ ነገር ስለ ዝተወሰደ ዝገበሮ ታሪክ ኣሎ ኤልሳ ዝነሓፎ ነገር ጊልያ ዝገሓዘ ዝግን ደድሕሪኡ ኸይዱ እንታይ ይብል ገሓዚ ጊልያ ኤልሳ ይብል ኣብ 10 ንሳጥራይ ከምብባ ናይ ኣምላኽ ሰብ ግና ሪኹማታ ሓሳብ እንታይ ትብል ቃል ኣምላኽ ክቐምጠሉ ከሎ ገሓዚ ጊልያ ኤልሳ ናይ ኣምላኽ ሰብ ግና ኢሉ እንሆ ሪኹማ ታ ሓሳብ ሪኹማ ገሓዚ ጊልያ ኤልሳ ምስ በለ ናይ ኣምላኽ ሰብ ግና ኢሉ እንሆ ጎይታይ ነዚ ንእማን ሶርያዊ ዘምጽኦ ካብ ኢዱ ከይወስድ ንሓፎ ያው እግዚአብሔር ኢለ ደድሕሪ ይጎየ ገለ ካብኡ ክወስድ ኢሉ ስለዚ ኣብ ልቡ ዝነበረ ትምኒት ንውድቀቱ ምክንያት ኮይኑ ትምኒቱ ብዛዕባ ምድራዊ ነገር ስለ ዝኾነ ማለት እዩ ሽዑ ኣብ 26 ናብ ኤልሳ ምስ መጽ እንታይ ኢልዎ ብዛዕባ ኣበይ ጸኒሕካ ተበሎስ ኣብ ዝኸድኩ የብለይ ታጥቕስ እንታይ ኣትመስልኩም ኣብ ላዕሊ ተሓት ክትወርዱ ከለኹም ተቐቢሉስ ኣብ ቤቱ ኣርነቦ እዩ ዝብል ኣብ ቤቱ ኣርኒቦ መጺስ ከምዛ ምንም ዘይገበረ ኣፋ ሕብስ ኣቢላ ይብሉ ኣፉ ሕብስ ኣቢሉ ይመጽይዎ ሽዑ እንታይ ኢልዎ ንሱ ድማ እቲ ሰብኣይ ኢልዎ ካብ ሰረገልኡ ተመሊሱ ክቕበለካ ከሎ ልበይዶ ምሳኻ ኣይከደን ብሩር ክትወስድ ክዳውንትን ኣታክልቲ ዘይትን ወይንን ኣባጊዕን ኣሓን ተባዕትዮን ኣንስትዮን ባሮት ከዓ ክትወስድ ሲ ግዜ እዩ ድዩ ኢልዎ እዚ ግዜ እዚ ግዜ ወርቅን ብሩርን ድዩ ኢልዎ ናይ ወርቂ ኮነ ናይ ብሩር ኣይኮነን ሕጂ ብዛዕባ ኣምላኽ ተሓስበሉ ግዜ እዩ ድብሎ ደሎ ምሕረት ክንቅበል ንግዜ ጸበባ ዝኾውን ረድኤት ክንረክብ ሲ ይብል ኣምላኽ ምሕረቱ ይዓቢ ኣሜን ስለዚ እንታይ ድብል ደሎ ኸኣነ ሰብ ክባረኽ ከሎ ንቤት ኣምላኽ ዘቋጸረ በረኸት ገይሩ እዩ እግዚኣብሔር ዝህቦ
ስለዚህ ክትባረኽ ከለኻ ክትውስኽ ከለኻ መታን ክትብርትዕ ብዛዕባ ተኣምላኽ ዝሃበካ በረኸት ጽባሕ ንጎ ከይጻባጸበካ ኣብ ሰማይ መዝገብካ ግበሮ ኣብዚ ናይ ምድሪ ገንዘብ ወይ ናይ ምድሪ ባንክ ሚልዮናት እንድሕር ኮይኑ ኣብ ናይ ሰማይ ባንክኻ ግን ዚሮ እንድሕር ኮይኑ ጥራይካ ሜትሮ ዓለባ ሒዝካ ክትከይድ ከለኻ እንታይ ኢልካ ኢኻ ክትምልስ ኣብኡ ሎ ትምፅብፃብ ማለት እዩ ጻዕሩኹም ኢሉ ኣብ ቀዳማይ ቆሮንቶስ ምዕራፍ 15 ፍቅዲ 58 ጻዕሩኹም ኢሉ ብጎይታ ከንቱ ከም ዘይኮነ ፈሊጥኩም ሲ ይብል ኣሜን ጻዕሩኹም ብጎይታ ከንቱ ከም ዘይኮነ ፈሊጥኩም ሲ ብዕዮ ጎይታ ጽኑዓት ዘይትነቃነቁ ዕዙዛት ኩኑ ይብል እግዚአብሔር ይመስገን ስለዚ ቤት እግዚአብሔር ወይ ድማ ኣነ ዝሪኦ ማለት እዩ ኣብ ቤት እግዚአብሔር ኣገልጋሊ ኾንካ እግዚአብሔር ክባረኸካ ከሎ ድማ መኻዕበት ናይቲ ምድራዊ በረኸት ካይሉ ይኮነን ዝበካ ንቤቱ ከተመሓደር ኢሉ ኣሜን ስለዚ እቶም ብወፃኢ ዘሎናን እቶም ብውሽጢ ደለናን ብክልቲኡ ወገን እግዚአብሔር ቃሉ ገይሩ ይምዕደና ኣሎ ስለዚ ቤት እግዚአብሔር መኻዕበት ናይቲ ምድራዊ ትምኒታት ዘይኮነ ናይቲ ሰማያዊ አጀንዳ ምዃኑ ፈሊጥና ከምዛ ቤት እዚኣ ናትና ሓወልቲ ዘይኮነ ብዛዕባ ቤት እግዚአብሔር ክንሓስብ ጎይታ ይደግፈና رابعي نريو نتبي نايزا بيت زي أدم بيت داويد زاتو كيدان اتحلو بيتها كيدان زي تتألم بيتها እግዚአብሔር مسبات زاتو كيدان تأليمو يفلتن نزل على ما يتألمن آمين ملكع نايز دما إذا بيت زي أخوينا نرخبا مالتي قدام ما يسامي المعرف عيسرا سكنغيت كلنا قدام ما يسامي المعرف عيسرا كفقدي 10 تخلته يوناتان دما نداويت بولو كسع كندي ناي امنت سب ناي كيدان سب مخانو داويت كنريو إلي داويت مساول داويتن يوناتان يوم تكيدان داتو وزلو تايب لالو يوناتان دما نداويت بولو እግዚአብሔር አምላክ እስራኤል ይመስክር ጽባህ ወይ ድሕር ጽባህ ከምዛ ግዜ እዚኣ ነቦይ ብዛዕባ ዳዊት መርሚረ ነወኸኣ ደሓን እንተሎ ሽዑሊ ኢኸንተ ዘይነገርኩኻ እግዚአብሔር ዮናታን ከምዚ ይግበሮ ከምዚ እውን ይወስኮ አቦይ ንኽፉእካ እንተደልየ ግና ክነግረካ እየ ብደሓንካ ምእንቲ ክትከይድም አቦኻ ኢለ ኪዳን ኣይጠልምን ኢሉ ስለዚ ኪዳነይ ክሕሉ እየ ኣይትፍራሕ ምሳይ ኢልዎ ታ ጥቕሲ ተሪኢኹማ ግሩሁ ቦኻ ሳኦልን ክመልሰልካ ንስኻ ከዓ ንሓዋሩ ኣብ ማኣደይን ጌራ ክትበልዕ ኢኻ በሎ ንሱ ድማ ፍግም ኢሉ ናብ ከማይ ዝበለ ሙት ከልቢ ገጽካ ክትመልስ ግልያኻ እንታይ እዩ በለ ሽዑ ድበን ብሓቂ ድገርሞ ኣብ ተታሕቲ ንሕሪኢኹማ ምሳይ ኣብ ትዘለኹ ኣብ ቤት ንጉስ ኣብ ማኣዲ ምሳይ ክትበልዕ ኢኻ ኢሉ ዳዊት ናይ ኪዳን ሰብ እዩ አሜን ኪዳኑ ዝጠልም ሰብ ኣይኮነን ከም ሰባት ጠለምቲ ክንከውን ከኣኒ ኣይግባአናን እግዚአብሔር ኪዳን ስለ ዘይጠልም ስለዚ ኩሉ ግዜ ምስ ኩሉ ድኻማትና ምስ ኩሉ ንሓልፎ ጎደናታት እግዚአብሔር ሓንቲ መዓልቲ ትኹን ትቦዱ ዝኣተወ ኪዳን ጠሊሙ ኣይፈልጥን ብፍላይ ክትሪኦ ከለኻ ሕጂ ዘሎ ካይዳት ክትሪኦ ከለኻ እኮ ሰብ ኮይኑ ምስ ሰብ ይቀራረብ ብዘይካ ምስ ኣምላኽ ዘለና ኪዳን ርክብ ፈሎውሺፕሲ ምስ ሰባት ከዓ ንቀራረብ ኢና ስለዚ ምስ ሰባት ክንቀራረብ እንከለና ግን ኪዳን ብዘለዎ ምክንያቱ ገሊኡ ሰብ ኣሚኑ ይዕልለካ ኣሚኑ ይቐርበካ ኣብ ገለ ንውሓት ግዜ ግን ክትተናኸሎን ነቲ ኣብ መንጎ ክልቲኦም ዘሎ ሪሌሽንሺፕ ዝብክል ነገር ክለዓል እንከሎ ኪዳን ጠሊምካ ማለት እዩ ኣምላኽ ምሳና ኪዳን ምስ ኩሉ ደኻማትና ኪዳን ካብ ኣተወ እግዚአብሔር ዘይጠልም ካብ ኮነ ንሓድሕድና ኣብ ንሓድሕድና ክንጠላለም ቃል ኣምላኽ ኣይኮነ ብብዙሕ መገዲ እዩ ሰብ ድጠላለም ደሎ ብብዙሕ ጎደና ብብዙሕ መገዲ ብብዙሕ ክትገልጾ ዘሰክፉኻ ነገራት ቅርብ ዝበልካዮ ሰብ ፍላይ ሎሚ ተጠንቂቕካ ኢኻ ተቐርቦ ኣብ ክንዲ ብሕውነት ባሂልካ ብውሽጥኻ ገለ ሞቲቭ ረኺብካ ክንዲ ትቐርብ ጥልመት ዝበዝሓሉ ግዜ እዩ ምናልባት ኣብ ምሳሌ 11:3 ኣሎ ምሳሌ 25 ኣሎ ዘዳግም 23 ካብ 21 ክሳብ 23 ነዚ ድብሎ ደለኹ ዝሕግዙ ነገራት እዮም ስለዚ ኩሉ ግዜ ከም ሰባት ምስ ኣምላኽ ኪዳን ኣለና ምስ ሰባት ድማ ብኺዳን ንንበር ሰባት ሕድኣ ናባኻ መፂኦም ኣይትተናኸሎም ብሰላም ምንባር ጥዑም እዩ ሓሙሻይ ንሪኦ ድማ ቤት ዳዊት ትጋገ ቤትያ ግን ከዓ ንጌጋኣ እትእመን ቤትያ ዘይጋገ ቤት የለን ትጋገ ምክንያቱ ኣብ ዕዮ ዘሎ ሰብ ጥራይ ዝጋገ ኣብ ዕዮ ዘለ ኣይጋገን ብዛዕባቲ ኣብ ዕዮ ዘየለ ነቲ ኣብ ዕዮ ኮይኑ እንዳተመላለሰ ዝጋገዮ ሰብ ግን ካለ ነገር ክብል ከሎ እየ ኣነ ድግረም ስለዚ
ቤት ዳዊት ትጋገያ ግንካ ንጌጋ ኻንታይ ትገብር እትእመን ቤትያ ሓደ ግዜ ዳዊት ንሕሪኢናዮ ኣብ መጽሓፍ ቅዱስ ኣብ ካልኣይ መጽሓፍ ሳሙኤል ምዕራፍ 6 ታቦት እግዚአብሔር ከደይብ ከሎ ዝተጠቀመሉ ሜላ ኣሎ እቲ ዝተጠቀመሉ ነገር ድማ እንታይ እዩ ንሕሪኢልካ ብዛዕባ ካብ ፍሊስጠማውያን ክመጽእ ከሎ ናይ ፍሊስጠማውያን ዝኾነ ሰረገላ ተጠቂሙ እዩ ናበይኣትዩ ሒዝዎ ከደይቦ ፈትዩ ወላ ተሓሳቡካ ጽቡቕ እንተነበረ ግሩም እንተነበረ ግና ሒዝዎ ክድይብ ከሎ ጌጋ እዩ ገይሩ ብጌጉኡ ግን ተኣሪሙ እዩ ብድሕሪ ነቶም ካህና ጸዊዑ ኣብ ዝሓለፈ ግዜ ከነደይቦ እንከለና ሓደ ነገር ኮይኑ ኢልዎ እሱ ድማ እንታይ ኮይኑ ኢልዎ ልክዕ ኣብ ማእከልና ምስባር ኮይኑ ዑዛ ከዓ ተቐቲሉ ኢልዎ ኢየሱስ ጎይታ ኣሜን ኣብ ማእከል ሓደ ነገር ክኸውን ከሎ ኢና ንርኢ ስለዚ ጸዊዑ ንዕኡ በቀዳማይ ከም ዝጋጢምና ሕጂ ግን ካህናት ንስኹም ኢኹም ትጸውርዎ ኢሉ ካብ ጌጉኡ ክእረም ከሎ ኢና ንርኢ ቤት ዳዊት በኣማኸርቲ بنبيات برأيتي بخانات زقومت بيتيا كم بيت كتجاجن كلغا زقر مخامتان كهلو بيتك بزوم كم زيوم عين السبات كتشل ما خلغا صبغي امين برأيتي بأما خرتي بنبيات بخانات زقومت يا بيت داوود سلازي حدا نبرتعا مخنيات زخونو نجر انتايو نحر إلكا كلا يكونن سنتاي لك كجاجن كلو زوم رأيتي زوم أما خرتي أبغوني أمنيرو ስለዚህ ቤቱ በخمس ስለዚ ተሸለመት ጌጉኡ ዝነግሩዎ ካብ ጌጉኡ ክእረም ዝሕግዝዎ ሰባት ኣብ ዙርያታ ቤት ስለዝነበሩ ክጋገን ከሎ ቁልጥፍ ድኾነ ግብረ መልሲ ናብ ናይ እግዚአብሔር ምሕረት ይወድቕ ነይሩ ስለዚ እዛ ቤት እዚኣ ንኹልቲ እግዚአብሔር ዝሃባ ሪሶርስስ እትጥቀም ቤት ያ ነይራ ስለዚ ኩሉ ግዜ ኣብ እዋን መከራ ወይ ኣብ እዋን ጌጋ መታን ቡርታዓት ኮይና ክንወፅእ ኣብ ዙርያና እግዚአብሔር ዝበና ሰባት ክንጥቀመሎም قنوعي እግዚአብሔር ይመስገን ንኣብነት ኣብ ግዜ መከራ ናይ ዳዊት ሑሻይ ድበሃል ሰብ እዩ ንምኽሪ ሒቶፊል ንኽዝርዘር ምኽንያት ዝኾነ ልክዕ ሒቶፊል ተርኢናዮ ዝምድና ነይርዎ እዩ ምስ ባሴባ ስለዚ ሰብኣያ ስለ ዝቐተሎ ካብዚኣ ተበጊሱ ኣብ ልቡ ገለ ዝተቐመጠ ሕርኽራኽ ነይሩ ማለት ነዛ ሕርኽራኽ እዚኣ መዓልቲ ተጸቢላ ልክዕ ኣብ እዋን አቢሶሎም ምትንሳ مسؤوم أبيسولم تمححيلو نبي داويد مفنترا خمسة كيدا قتلو كنز شحابن زبالة سباي أب كم زجزي زبار حوشاي فتاو داويد يزولو بزو حوشاي زي أبير تتكيمو نمخرو تاجروا له لذي أب زمننا فتوتي كن أكب طعمي آمين مس كل سب سلام كتنبر فتوتي كلوكا كن ده يكون سنايو اتشار شاي نري أودما بيت داويد بأملاخ زت سرحت بيتها كم بيت ساول لبات رأي أو خلو لوت إلو زاتوت بيت هيكونتن بخلو جودناتات زحلفت أتي ميكانيزم ويدمات بروسس نبلوتي بخمي مجدئة أتي لنا نترينا بخلو جودنا نيمكرة حليفة زمتت بيتها بيت ساول درايته مكرة يلن بقى تتعنا من سنة متى نبزح نجر نعلوت مغنيات كأخوينا زابيت زي أجنا لباز تسرحت بيتها زابيري مسكن صغي لازم تسأت بيت أيقونة سلز أبيت إجزابير بزي تسرحون بزي تسرحون سبات سلز الله كل جزء ميزانا وزخون هيوت منتي كنملالس بأملاق تسرحه أك أو ما زلوا بيت كنكون إجزابير يدقفنا يسوع قوي تامين سلز النمخنيات برتعه ناي بيت داويد إذن شدش تنت بتاعت زين رينا بزعبا قدي كم زنبرة بزعبا محرت بزعبا حاولتي كم دما بزعبا كيدان كم خا تجاجا جنكا كاب جيجا أترم بأملاخ زت سرحت بيت منبارة رينا لنا زيتات زي نبيت داويد برتعه مخنيات كوينوا تتأك أمتي نايز سمعنا كال كنكون إذا أبيهر يدقفنا نزي سمعنا كله قالوا دما بمنفسه أو وشتنا يحتمه يسوع كويتايو يا بيري بارخ كلنا خنصلينا هاليلويا داويد جنا النابرتع كذا داويد جنا النابرتع كذا هاليلويا داويد جنا النابرتع كذا زحلف جزية بزعبا دخام تزاريبنا ندخام أنا تصيرك فليتك كابون تايدم بار محيال زعبا برتع دم حاجة ترخيبنا تزاريبنا سلزق زي أبير كل جزية يبرتع كاي ندخوم حيليه بويلو نسونف دم برتع يوسخو
እግዚአብሔር አምላኽና ነመስግነካ ኣለና ብርቱዓት ዝኾንና ድኻምቶም ድኹማት ክንጸውር ኢና ኢሉ እግዚአብሔር ዘበርታዓካ ናይቶም ድኹማት ድኻም ክትጸውር ምእንቲ አምላኽ እስራኤል ደጀና ኢኻ ብታዋኽ ኣይክንነቅልን በምህዳም ድማ ኣይክንግስግስን ኢና እሞ ስምካ ይባረኽ ዘይትደክም ዘይትሕለል አምላኽ ብናትካ መጎስ ከረና ይጸንዕ ደው ንብል ነነይ ኣይንብልን ኣኽራን እኳ እንተዘበሉ ጎረቤት እውን ነነይ እንተበሉ ምሕረተይ ካባኺ ኣይክዘብልን ኪዳን ሰላመይ ድማ ካባኺ ነነይ ኣይክብልን እዩ ኢሉ ቀነ እግዚአብሔር ቃል ካባኹም ምሕረት አምላኽ ነነይ ኣይክብልን እዩ እግዚአብሔር ምሳይ ካብ ኮነ መን ይቃወመኒ ብሩባሩባ ድነሞት እንተኸድኩ ክፉእ ግና ኣይክፈርህን ገጸይ ናባኻ ይምህለል ናብቲ ሞሳ ዝግብኦ እግዚአብሔር ክትምህለል ከለኻ ሓጎስ እግዚአብሔር ሓይልኻ ይኸውን መጎስ እግዚአብሔር ጸግዕኻ ይኸውን መንግስቱ ድማ ክትለዓል ኢሉ ካብ ኣጋግ ክብ ይብል ኢልዎ መንግስቱ ድማ ክትለዓልያ ካብ ያዕቆብ ክኾብ ይወፅእ ካብ እስራኤል ድማ በትሪ መንግስቲ ይትንስእ ኢሉ ክረግመካ ንዝመጽእ ምሕረት ትገብር አቤት በርትዕ አምላኽ ክበዝሓልካ ኸሎ ቅድመይ ሓሊፉ መንገደይ መድሚዱ ስርሐይ ሰሪሕዎ بزجرم جبرو نعقو خلو قليل يلن زقمو دلايو خي جبر كل كلمة نالو يغلي يونسو كما يكم زجبرو أي جنغلوني كله بده يزلو يغلي يونسو كما يكم زقبرو أي جنغلوني بده يزل كله بده يزلو كله بده يزلو كله بده يزلو كله بده يسوس قويتا آمين እግዚአብሔር ስምካ ይባረኽ ነመስግነካ ነኽብረካ እንኮ ብርትዕና ስኻ ኢኻ ስኻ ምሳና ስለ ዘለኻ ብሩባሩባ እኳ እንተኸድና እንተደኸምና ንብርትዕ እግዚአብሔር አቦ ንስኻ ምሳና ጽላልና ስለ ዝኾንካ ኣብ ግልግሊኡ ከጎል ብበካ ኣብ ትሕትናቱ ኽናፍ ድማ መጸግዒ ክትረክብ ከም ዝብል ኩሉ ዘድክመና ነገር ሎማዓንቲ ብግልግሌኻ ስለ ንስዕሮ ነመስግነካ ኣለና ናባና ዝውርወር ኩሉ ፍላጻ እግዚአብሔር አቦ ንስኻ ስለ ተቀበሎ ተመስገን ዋልታ እምነት ኮንካኒ ኢኻ ምድሓንካ ድማ ኣዕቢኒዩ ከም ዝተባህለ እግዚአብሔር አቦ በዋልታ ደጀን ኮንካኒ ኢኻ ሞ ተመስገን ስለ ቃልካ ስምካ ይባረኽ ዝደኸሙ ኩሎም ብርትዕ ይኹነሎም ዘድከሞም ኩሉ ንቅዱሳን እግዚአብሔር አቦ ምሕረትካ ብዚሕካ ክትገልጸሎም ይጽሊ ብጎይታ ብኢየሱስ ስም ካብ ዝደኸምናዮ ኩሉ ብርትዕ ክኾነልና ንጽሊ ቃልካ ረኺብና ብርትዕና ኢና ሞ ተመስገን እግዚአብሔር አቦ ስለ ጽንሐና ጊዜ ተባረኽ ስለ ኩሎም ቅዱሳን ተኸታተሉ ተመስገን بسم ودخا بسم يسوع كريستوس سم امين هاللويا كم زقبرو سنقلني كل بيدو يزالو يونسو كمي كم زقبرو عيش النقلوني كل بيدو يزلا كل بيدو يزلا كل بيدو يزلا نكجابيه يلا يسانا هاللويا كله زخل أملاح كله بيد زخنه نخلو
صبو ببجزيو صبو زجبر قويتها شو يبارك آمين نسو بجزيو نخلو صبو جبرو تبعي صحيف الله يس أتي مخرج المات النافرس أبزا مدرز مال على سنبرة قويتها مستقرم قرم مسوله نسو بجزيو نخلو صبو جبرو حنكسات كم زخود خمس جبرم سامات أذان سامات كم زخفتن يعني عورات كريا خمس جبره هاللويا شنك أنجر زيله كله زخل أملاخ شو يبارك آمين يا بير مسكن مدبنا أبودينا هنا يا بير يبارككم كل جزء أونلاين نم حلال فو مدبنا إيزي خاب بنزر مسر فوسي بتخشى نيروبي كل جزء خاب عصر حدث قب حدا قالنا تخاطات لنا ما يا بير مسكن يا بير يبارككم بروحاتكم حوي سامي يا بير يباركه ملش كوسخ همتي قالوا زبله حجخه كب لك جمري 5 صحفه بشم يسوع كريستوس እግዚአብሔር ንዕቤት ካይወስኸሉ ህዝብ አምላክ ተባረኹ አብዘለኹም ናይ እግዚአብሔር በረኸት ይርከብኩም እታውኩም ውጻኹም በረኸት ይኹን እግዚአብሔር ኃይልኹም ይኹን እግዚአብሔር ብርሃኩም ይኹን ካብ ሕጂ እንዘላለም እግዚአብሔር ምእታውኩም ውጻኹም ይቆጣጠር በክርስቶስ ኢየሱስ ስም ብሩኻት ይኹም አሜን Hallelujah
بدل